قدر من يهليك اسألني. طيب، أنا قد حلفته. هشام قدر يهلا. طيب، ሕራይ ሳምሶም፣ እታ ሕቶ ኣነ ክሓቶ ደልየ ዝነበርኩ ብታ ናይ መጨረሽታ ባዕልኻ መሊስካያ። ንዛ መዓልቲ እዚኣ ክሳብ ሕጂ ብዝተወሰኑ ሰባት፣ ብዝተወሰኑ ሽማግሌታት፣ ብዝተወሰኑ ታሽመ ትበዓል ነይራ ወይ ድማ ትዝከር ነይራ። ዝኾነ ንቀጻልነታ ከመይ ሃገራዊ መዓልቲ ንኽንገብራ እንታይ እንታይ ክግበር ኣለዎ? እዛ ሕቶ እውን ሰይድና ትምልከቶ እያ ነይራ፣ ግን ሰይድና ርሑቕ እዩ ዘሎ። ንቀጻልነት ሃገራዊ መዓልቲ ክንገብር፣ ሃገራዊ መዓልቲ እሱራ፣ ያኒ ዝተጨውዩ ሰባት ክንገብራ እንታይ እንታይ የድልያ፣ እንታይ ያኒ የድሊ ምውህሃድ፣ ምርድዳእ፣ ብኸመይ ኢኻ ክትኸውን? ንስኻ መሊስካ ኣለኻ፣ ከም እንታይ ሽሙ መረ ቅብልቲ እያ፣ ግን ኣብቲ ዝርዝራት እንታይ የድሊ? ካልእ ሕቶ፣ እታ ካልኣይቲ ሕቶ፣ ታት ዓመታት ዝገበረ እስሪ ቤት ተጨውዩ፣ ንስኻ ገሊጽካ ከማን እስሪ ቤት ናይ ሻዕብያ ብስቅያት ጥራይ፣ ብጭንቂ ከማን ብጭንቀት ትመውት። ክንደይ ብዙሓት ኣለዉ ብጭንቀት። ሎሚ ሓደ ሓውና ምሳና ክሳተፍ ዝግብኦ ዝነበረ ኣይተሳተፈን። ናቱ ተመክሮ ክገልጸና ደልዩ ነይሩ። ብጭንቀት ዝመውት ግደፍ ኣብ ትራክ ቢ ወይ ድማ ኣብ ኤልዕሮ ዝተዓሸስ ኣብ ተህድሶ ጥራይ፣ ኣብ ተህድሶ ናይ ሰራዊት ክንደይ ህይወቶም ዘሕልፉ፣ ክንደይ ብጭንቀት ታሽሙ ዝሓሙ፣ ክንደይ ያኒ ይጽለሉ ዝነበሩ ኣብ ተህድሶ ጥራይ። ተህድሶ ሲ ንስኻ ትራኸብ ኢኻ፣ ብሓንሳብ ትበልዕ፣ ትሰቲ፣ ትቃቆ፣ ዝበጽሓካ ሰባት ከምኡታት ይህልወካ። 30 ዓመት፣ 20 ዓመት ዝገበረስ ንሕናስ ብህይወቱ ከም ዘየሎ ፍሉጥ እዩ። ስለዚ እዚ ማፍያ ኣብ ምንታይ ሰጊሩ? እዚ ገበን እዩ ገይሩ ዘሎ። ሰብ ኣይኮነ ኣሲሩ ዘሎ፣ ገበን እዩ ገይሩ ዘሎ። እዚ ገበን እዚ ድማ ገበን ዝገበረ ሰብ ተኸሶ ኣብ ቤት ፍርዲ ክእሰር ወይ ክርሸን ዝኾነ እንታይ ሽሙ ቤት ፍርዲ ክፈርዶ፣ ዝኾነ ንሕና ክንፈርዶ ኣብ ቤት ፍርዲ ጣብዓን ከተቕርቦ ኣይትኽእልን ኢኻ። ግን ብሕቶ ንሕና ሲ ብሕቶ ናይ ወዲ ሰብ ብሕቶ እሱራት ዘይኮነስ ብሕቶ ያኒ ብገበን ከም ዝገበረ እንታይ ክግበር ኣለዎ? ብድሕሪ ሕጂ ሲ ንሕናስ እሱራት ዘይኮነስ ምዉታት ሬሳታት ክንሓትት ይግባእ እምበር ብህልዋት ሰባት ክንሓትት ኣይግባእን። ኣብዛ እዋን እዚኣ ሲ እንታይ ክግበር ኣለዎ? ምንቅስቃስ ኣብ ቤት ፍርዲ ከመይ ገይሩ ክቀርብ ይኽእል እዩ? ንሕና ቤት ፍርዲ ከም ዝቀርብ ክንሓትት ኣለና እምበር፣ እዚኣ ነገር እዚኣ ድማ ብኸመይ ክንገብረ ንኽእል ኢና? ቤት ፍርዲ ከም ዝቀርብ እዚ ስርዓት እዚ። تفضل. ኦኬ፣ ኦኬ። ኣለኹ ደ? ሓደ ሓደ ግበሩልና። ኦኬ። ሃገራዊ መዓልቲ ብኸመይ ክትዝከር ትኽእል እዛ መዓልቲ እዚኣ ዝብል፣ ወል፣ ከም ዝበልኩኻ እዩ። ነዚ ኩሉ ዝተገብረ ኣረሜናዊ፣ እንታይ ዝበሃል ተግባር፣ ብሓደ መዓልቲ ክትዝክሮ ኣገዳሲ እዩ። ስለዚ እታ መዓልቲ እቲኣ ከዓ መዓስ እያ ኢልካ ክትብል ኣለካ ማለት እዩ። እዛ መዓልቲ እዚኣ ንመጀመርያ ግዜ ብኣልማማ ዝተዓፈኑላን ዝተኸትሩላን ስለ ዝኾነት ኣገዳሲት መዓልቲ እያ። ስለዚ እዛ መዓልቲ እዚኣ ከም መጠቓላሊ ናይቲ ዝግበር ዝነበረ ዓመፃትን ከምኡ ዓይነት ስራሓትን ንክትከውን እንታይ ክግበር ኣለዎ ንዝብል ሕቶ፣ ሓደ እቲ ርድኢት፣ እቲ ኣፍልጦ፣ ንኣብነት ብዛዕባ እዚኣ ዘይፈልጥ ሰብ መዓት እዩ። ኣብዚ እዋን እዚ ኩሉ ሰብ ሓተካ እንታይ ደኣ ኣጋጢሙ ኮይኑ እዩ ዝብል። ኣነ እውን ብነብሰይ ሰዓሚ ድየ ገለ እየ ፈሊጠ። ሕጂ ሲ ብዝተኻእለ መጠን እዚ እንታይ ዝበሃል ክትገብርዎ ኣለኩም፣ ኣድቨርታይዝ ክትገብርዎ ኣለኩም፣ ነቲ ህዝብና ክትሕብርዎ ኣለኩም፣ ብዛዕባ እዚ ኣፍልጦ ከም ዝህልዎ ክገብር ኣለዎ። ብድሕሪኡ ኣብ ዓድና እዚ ስርዓት እዚ ምስ ተኣለየ ቅዋም እዩ ክመፅእ። ኣብቲ ቅዋም ፓርላማ ኣሎ፣ ፓርላማ ክሕተት እዩ ማለት እዩ። እዛ መዓልቲ እዚኣስ ናይ ከምዚ ምብራ ደሊና ኣለና ድዩ? እቲ ፓርላማ ዘለዉ ክዝትዩላ እዮም። ምናልባት 18 መስከረም ተሓይሽ ክብሉ ይኽእሉ እዮም። ገሊኦም በዛ መዓልቲ እዚኣ ተሓይሽ ክብሉ ይኽእሉ እዮም። ኣብ መወዳእታ ግን እታ ንሳቶም ዝመረፅዋ ክትፀድቕ ትኽእል እያ። ፓርላማ ዝመረፆ ማለት ከዓ ህዝቢ ዝመረፆ ማለት እንዲ። ኣብ ከምኡ በፂሕካ ከዓ ውድድር ኣይኮነን፣ ኮምፒቲሽን ኣይኮነን። ብሓፂሩ ብኸመይ ይዝከሩ እዞም ሰባት እዚኣቶም? ነዞም ሰባት እዚኦም ክትዝክር ከለካ እኮ ምቁንዛው ወይ ድማ እህ ምባል ዘይኮነ ኣብ መፃኢ ከምዚ ዓይነት ፀይቂ ተግባራት ንከይግበር ናብ ወለዶታት መጠንቀቕታ ምሕላፍ ማለት እዩ። ስለዚ ዓይነት መዓልቲ ኣብ ዘየገድስ እታ ኣገዳሲት መዓልቲ ኢሉ ዝመረፃ ህዝቢ ክትከውን ኣገዳሲ እዩ። ኣነ ከም ርድኢት እዛ መዓልቲ እዚኣ ብጣዕሚ ኣገዳሲት እያ። ምክንያቱ ንመጀመርያ ግዜ ከምዚ ዓይነት ገበን ክግበር ከሎ ሽዑ ደው ስለ ዘይበልና እዩ። እዚ ኩሉ ኮንቲኒዊቲ፣ እዚ ኩሉ መቐፀልታታት ስጋዕ ኣብዚ ሕጂ በፂሕና ዘለና ተበፂሑ ዘሎ ማለት እዩ። ስለዚ ኣብታ ፈልማይ ክስታይ ክተነብላ ነርና፣ ተነዓግታ ነርና ዝኩሉ መፀን ነይሩ። ያ ኣብታ ካልአይቲ ነዚ ስርዓት እዚ ብኸመይ ኣብ ፍርዲ ከተቕርቦ ትኽእል ከምዚ ስለ ዝገበረ እንታይ መሲልካ፣ ብሙሉእ ኣካል ናይዚ ስርዓት ዘሎ ማለት እዩ ኣብ ፍርዲ ከተቕርቦ ኣዝዩ ከቢድ እዩ። ሓደ ዓቕምታት እውን የለን። እቲ ሕግታት እውን ኣፍቅዶ ድዩ ንባዕሉ? ኣይ ናይ ዳኛ እዩ ክፈርዶ ማለት እዩ። ከምዚ ዓይነት ፀገማት ዝገበረ ዝነበረን ሃገራት ብዙሓት እኒአን። ብድሕሪኡ እዚ ናይ reconciliation and truth and reconciliation program ገለ መለ ዝበሃል ኣሎ። ብዓበይቲ ዓዲ ብኣቕሽቲ ብገለ ብገለ ሸኻት ገለ ኣምፂኻ እቲ ዝነበረ ጌጋታት እናተናዘዙ ካብኡ ናይ ሕልና መቕፃዕቲ ትቦም። ገሊኦም ገበን ዝገበሩ ዓቢ ገበን ዝገበሩ ከዓ ፍርዲ ወሃቦም ማለት እዩ። በዚ ኮይኑ በቲ ግን እቲ ፀገም እንታይ እዩ መሲልካ? ንባዕሎም እቶም ዝኣስሩ ዝቆትሉ ሰባት እውን ግዳይ ናይቲ ከምኡ ዓይነት ስርዓት እዩ። ሰኣን ኣፍልጦም ክኸውን ይኽእል፣ ድንቁርንኦም ክኸውን ይኽእል፣ ተገዲዶም ክኾኑ ይኽእሉ። ንሕና ኤርትራውያን ብዘየገድስ እንታይ እዮም እዞም ሰባት እዚኣቶም ይቕረ ክንበሃል ክንክእል ኣለና። ልዕሊ ኩሉ ልዕሊ ኩሉ ይቕረ። ኣነሲ ንኢሳያስ ወይ ድማ ንኢሳያስ ወይ ድማ ነቲ ኣቦይ ዝኣስርለይ ሰብ ሴፍ ሂቦም ሕረዶ ተዝብሉ ንክሳዱ ቆርፆ ኣይምፀላእኹም። ግን ናተይ ቅርሕንቲ ናተይ ፅልኢ ቅድሚ ሃገራውነትን ቅድሚ ድሕነት ሃገርን እንድሕር ኣቐዲመ ማለት እዩ። ከምዚ ከማይ እውን መዓት እዮም ዘለዉ። ኣብ ሕምስምስን ኣብ ልክዕ እዛ ናይ ሩዋንዳ ክስታይ ትፅበየና ዘላ እዩ ማለት እዩ። ሽዑ ዛባን ማኼትን ሒዝና ክንዘወር ክንውዕል ኢና ማለት እዩ። ስለዚ ምስ ኩሉ ጌጋታቶም ምስ ኩሉ ፀገማቶም ይቕረ ይቕረ ክንበሃል፣ ሕም ይውቀሶም፣ ሕጊ ይፍረዶም ክንብል ክንክእል ኣለና። እቲ ንኢሳያስ ኣነ ይቕረ ብለሉ ማለት ኣይኮነን፣ ጌጋ ከይትርድኡኒ። ግን ብሓፈሻ እቲ ዘሎ ስርዓት ንባዕሉ ግዳይ ናይቲ እንታይ እዩ ዝበሃል ናይቲ ውልቀ መላኽ እንዲ። ስለዚ ኣብ ሕነ ምፍዳይ ዘይኮነ ኣብ ልቦናዊ ፍታሕ ኣብ ንቕድሚት ምጥማት ኢና ክነስተብህል ዘለና፣ ክንግደስ ዘለና ማለት እዩ። ወል እቲ ኣብ ሕጊ ክቐርብ ዝኽእል ኣብ ሕጊ ክቐርብ እዩ። ግን ናይ ሕሉፍ ከመይ ጌርና ንቆፅዖም ዘይኮነ ኣብ መፃኢ ከምዚ ዓይነት በደል ብኸመይ ክዕገት ይኽእል፣ ብኸመይ ቅድሚ ድሕሪ ሕጂ ክንጥንቀቕ ንኽእል፣ ገና ብሱሩ ከሎ ወይ ድማ ከይበሰለ ከሎ ብጉዑ ከሎ ጉዳይ ፀገማት ከምዚ ዓይነት ባህርያት ክንኮልፎን ክንዓግቶን ንኽእል ዝብል ኣብኡ ኢና ክነተኩር ዘለና ማለት እዩ። በዚኣ ጥራይ ኢና ክንቆፅዖም ንኽእል ነዞም ከምዚኦም ዓይነት ሰባት። መሊሰያ ክኸውን ተስፋ ገብር። የቐንየለይ። ሻም ሕለፍ እስኪ ፈትን ሕጂ። امريتان الميكروفون مايك تحزعلك انت كنت عايز المايك ولا كده؟ مسرحة. طيب نشوف واحد تاني. أثر شام لليكا. امريتان كنت عايز يعني المايك. طيب. مانديلا. يا جماعة، سؤال الشيخ أبو الرشيد عنده سؤال، ممكن سؤال للسائل اللي جاوبه قد الشيخ أبو الرشيد متابع معانا. الشيخ أبو الرشيد مسنا تابع له سؤال، قل الشيخ أبو الرشيد لأبوه للسؤال. مانديلا تفضل. مانديلا. أنا ما سامع مانديلا، أنت موجود؟ موجود، موجود. آسف، تأخرت على المجيء. موجود. ሰላም ሰላም፣ ደጊመ ከዓ መፀካ ኣለኹ። ዓንተቦይ ካብቲ ምላሽካ ደሓን ብዝኾነ ኣብነት ክመፅእ ተኮይኑስ ብተራ እዩ። ስንኩላን እናተጨፍጨፉ ዝረኣዩ ዝሰሙን ሕቶት እዮም። እቶም ጉጅለ 15 በዓል ሙስጠፋ ዝሕተቱ ተኮይኖም ጉጅለ 15 ክሕተቱ እዮም። ኩሉ ክሕተት እዩ። ዋላ ቢትወደድ ነይሩ። ኣብ ከምኡ እንተመፂና እሱ ንዳሕራይ ተገደፍናዮ ይሕይሽ። ምክንያቱም ንኸይሰማምዑ ገይርዎም ንትብል ግን ተቐቢለካ ኣለኹ፣ ነንሕዶም ይፋጠጡ። እንተዘይኮነ ግን ኣብኡ ስለ ዝነበርና ፅቡቅ ንፈልጦ ኢና። ከመይ እንታይ ነይሩ ኩሉ ጌም ናይ ኢሳያስ እዩ። ኣነ ክሓተት ደሊኹ ሕቶ እንታይ እዩ? መጀመርያ ብጣዕሚ ዘሕዝን ታሪክ እዩ። ነብሱ ምሓሮ ኣቦኻ። ብዝኾነ ግን ኣነ ጅግና ኢለ እየ ዝቆፅሮ። ካብ ምስ ኢሳያስ ኮይኑ ምስዋእ ጅግንነት እዩ እቲ ዝገበሮ። ናይ ብሓቂ ደሕብን እዩ። ስለዚ እስኻ ጥራይ ዘይኮንና ኩላትና ንሕበነሉ ማለት እዩ። ስለምንታይ ኣብ ፍትሒ እዩ ሞይቱ። እንታይ ክብል ደልየ ክሓተካ ዝደለኹ፣ ንሕና ሲ እዚ መዓልቲ እሱራት ክንፅበ እንከለና ንእሱራት ኩሉ ግዜ መመኽነይታ ገይሩ ዝኣስሮም እቲ ስርዓት ዝተፈላለየ ዓይነት ምኽኒት እንዳምፀ እዩ። ገሊኦም ጅሃድ፣ ገሊኦም ፔንታኮስታ፣ ገሊኦም እስላም ኮይንኩም፣ ገሊኦም ኣብ ሃይማኖት፣ ገሊኦም ወያነ ከምዚ ዝበልካዮ ከምኡ እንዳግበለ እስር ቤት ዘእትዎም። ሕጂ እውን ኣየርከበሎምን እምበር እታ ሓሳዊት መግለፂ ናይ ኢሳያስ ሕጂ እውን እንታይ ኢላ ኣላ? እስላማውያን ስኒ ምስ ቀጠርን ሱዳንን ቱርክን ኮይኖም ተመልሚሎም ሕጂ እውን ሽበራ ገብሩና ኣለዉ ነዚ ሰላም ኢትዮጵያን ኤርትራን ንምፍራስ። ብሕፅር ዝበለ ሕብረተሰብ ኤርትራ ማለት እዩ። ካሊእ ወላ ሓንቲ ተምፅእ ነገር የብሉን። በርከ ኢሳያስ ጋሽ ባርካ ብምሉእ እስላም እናበለ እዩ ወዲእዋ። ብቕንዕና ክንመፅእ ተኮይንና ስለ ንፈልጦ ማለት እዩ። ኩሉ ሳሕል ስለ ዝነበርናዮ። ስለዚ ኣብዛ ሰዓት እዚኣ ሕጂ እውን ሲ ኣይፀገቦምን። ዋላ እታ ጃልያ እውን ሲ ከም ዝረኣኻያ ዓፂዋ ኣቦ ወንበራታ ሕጂ እውን ሲ ትግርኛ ተዛረብቲ እዩ ገይርዎም ዘሎ። ንሓንቲ እስላማዊት ቅዱስ ናይ እስልምና ትምህርቲ ኣቦ ወንበራታ ኤፍሬም ዝብልዎም ናይ ትግርኛ ተዛረብ። እዚ ብጣዕሚ ዘሕዝን ነገር እዩ። ሕጂ ከዓኒ ነቲ ተሪፉ ዘሎ ሕብረተሰብ ከርክበሉ እዚ መግለፂ ውፅኡ ኣሎ። ነዚ ብኸመይ ጉዳይ ኢኻ ትርእዮ? ምክንያቱም ሲ ኩሉ ሰብ ንምንታይ ካብታ መዓልቲ እሱራት ኣምፂኻያ ተልካ ንኩሎም እዞም ተኣሲሮም ዘለዉ ብከምዚ መመኽነይታ እዩ። ሕጂ እውን ኣየርከበሎምን እምበር ንበዓል ኣብ ጁምዓ ረሺድ እስላማውያን ምስ ቱርኪ ምስ ቀጠር ምስ ሱዳን ኮይኖም ነቲ ናይ ኢትዮጵያን ናይ ኤርትራን ሰላም ክዘርጉ እዞም ኣስላም ኢትዮጵያን ኤርትራን እንታይ እዮም ማለት እዩ ኣይተረዳእንን። ክልቲአን ክርስትያናዊት ሃገር ድየን ኤርትራን ኢትዮጵያን? እቲ እስላማይ ከ ክዘርግ ዝደሊ ዘሎ በቶም ካልኦት ክመፁ ይክእሉ እዮም። እስላማይ እዩ ወዲቦም ይዘርግ ኣሎ እዚ ዓይነት እዩ ዝብል ዘሎ። እዚ ፕሮፓጋንዳ እዚ ዘረባ እዚ ብኸመይ ትርእዮ? ኣነ ናትካ መርገፂ ክርኢ ደሊ። የቐንየለይ። ራይ ማንዴላ የቐንየለይ። ፅቡቅ ትሕቲ እያ። መጀመርያ እታ ናይ ዓንተወይ ዝበልካያ ስንኩላን ክርሸኑ ከለዉ ስቕ ኢሎም ዝረኣዩ ሕቶት እዮም። ሕቶትን ፈረቓን እምበር ኣይሕቶትን እዮም ኣይበልኩን ኣነ እኮ። ግን መን እዩ ዝሓቶም? እታ ቅዋም እያ ትሓቶም እኮ። ሰብ ኣይኮነን ዝሓቶም። ሰብ ዳ እንታይ ዓቕሚ ኣለዎ ክሓቶም? ኣብ ትሕቲኦም ድዩ ዘሎ? እታ ቅዋም ክትሓቶም ምዃና እንዳፈለጡ ንዓ ክትግበር እኮ እዮም ህይወቶም በጂኦም። ትሓቶም ምዃና እንዳፈለጡ ሲ ኣብ ትሕቲ ቅዋም ተኸሰስትን ተሓተትን ምዃኑ እንዳፈለጡ ተበጂዮምላ። እዚ እኮ እዩ እቲ መስዋእቲ ኖርማል ዳ። ስለዚ ሲ እቲ ንሳቶም ዝገበርዎ ሲ ከምዚ ቀሊል ነገር ኣይኮነን እየ ዝብል ኣነ ብናተይ ርድኢት ማለት እዩ። እታ ካልኣይቲ እቲ ዝግበር ምንቅስቃስ ናይ ገለ እንዳበልካ ምዕፃው ወል እዚ እቲ ዓንቶይ ጠቂሰ እኮ እየ ቁሩብ ትንክፍ ኣቢለ እንዴ ኣልሚዶምና እኮ እዮም። ዝኾነ ነገር እንድሕር ደኣ ኣቢላ ክላ እዚኣ ናይ ከምዚ እያ ገለ ኢሎም ዓፅዋ፣ ናይ እስላም እያ ትዓፅው፣ ናይ ኣውራጃ እያ ትብላ፣ ናይ ኮሎብስ እያ ትብል፣ ናይ ገለ ብከምዚ ዓይነት ሲ ነብል። እዚ እውን ሕጂ እንታይ መሲልካ? እቲ ቅዋም ስለ ዘየለ እዩ። እታ ቅዋም እታ ሕጊ ተላ ሲ ዝኾነ ይኹን ሰብ ክሕተት ከሎ ማለት እዩ በታ ብሕጊ እዩ ክሕተት ማለት እዩ። እታ ቅዋም ድሕር ዘየላ ግን ዝኾነ ሽም ሂብካ ኣጠሚቕካ ጥራይ ትዓፅዎ ኩሉ ነገር። ስለዚ ነቲ ሕብረተሰብ እውን ብኸምኡ ከም ዝኸይድ ገይሮሞ ማለት እዩ። እምበረይ ሕጂ ንኣብነት እዛ ዝጠቐስካያ ናይ ኣቦና ሓጂ ሙሳ ንባዕሉ ኣዝዩ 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 ከቢድ ነገር እዩ። ምክንያቱ ሲ እቲ ቤት ትምህርቲ ሓደ ኤቲክ፣ ሓደ ሕብረተሰብ ዝሃንፅ ቤት ትምህርቲ እዩ ነይሩ። ከምኡ እውን ነይሩ ናይ ካቶሊክ፣ ናይ ተዋህዶ ቤት ትምህርትታት ገለ ነይሩ። ምስ ናይ ሃይማኖት ዝተሓሓዝ ቤት ትምህርቲ ኣብ ናይ መንግስቲ ክስታይ ዘይብሉ ማለት እዩ፣ ምትእስሳር ዘይብሉ። ነዚ ብምሉእ እዩ ኣፍሪስዎ። ሰብ እሞ እቲ መንግስቲ ኸ እንታይ ዓይነት ሕብረተሰብ እዩ ዘጥሪ ዘሎ? ኣብ ሳዋ እንዳወሰደ ንክትኣምኖ ዘሸግር ዓይነት ሕብረተሰብ እዩ ዘጥሪ ዘሎ። ምክንያቱ ሲ ኣሽንኳይ ምስቶም ኣቦታትና ሲ ምስዞም ናህና ከማን ናትና ዕድመ ዘለዉ ከተወዳድሮም ከለካ ሲ እምበር ዶ ኣብ ኤርትራ ኣብቲ ንሕና ንፈልጣ ኤርትራ እዮም ዓብዮም ገለ ትብሎ ዓይነት ሕብረተሰብ እዩ። ወላ ሓንቲ ርድኢት ዘይብሉ ሰብ ንርኢ ኣለና። እዚ ካበይ ዘበለ ይመስልካ? እዚ ኩሉ ንዓመታት ዝሃነፅዎ፣ ንዓመታት ዘበልዎ ሕብረተሰብ ብቤት ትምህርቲ፣ ብወለዲ፣ በቲ ዘሎ ስርዓት እዩ ዝህነፅ ኩሉ ግዜ ነው። ነዚ ብምሉኡ ኣፍሪሱ እዩ ሓደ ዑና ዝኾነ ሃገር ገይርዋ ዘሎ ማለት እዩ። ስለዚ እቲ ክላእ እዚ ደኣ ናይ እስላም እንድዩ፣ እዚኦም ደኣ ናይ ጅሃድ እንድዮም ገለ ምባል ባዕሉ ዘልመደና እዩ። ኣነ ዝገርመኒ እዩ ናይ ብሓቂ። ዋላ እቶም ደቂ ኣስመራ ገለ ገለ ዝበሃሉ ሲ ኩስቶ ኸ ገለ ገለ ትብል፣ እውይ ናቱ ከዓ ገሊኦም እንድዮም ለኪሞሞ በቃ ክሰግድ እዩ ዝውዕል ምሽክናይ ገለ ገለ ብሎ። እሞ እንታይ ክሰግድ ተባዕለ እንታይ ሕማቕ ኣለዎ? ኬድ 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 እኛበሎም እዚኦም ግናያት እዮም ኣባላሽ ኣብ ገለ ረኺቦሞ ገለ ብሎኻ። ናይ ተዋህዶ ክሰግድ ዝውዕል ተዝኸውን ግን በቃ ዋይ ዝብሩኽ ወዲ ዝገየር ገለ እዮም ዝብሉኻ። ሕጂ እዚ እቲ ርድኢት ንባዕሉ ተሓዋዊስዎ እዩ ዘሎ እቲ ሰብ። ምናልባት በቲ ናይ እስላም እንታይ ዝበሃሉ እውን ከምኡ ዓይነት ተመሳሳሊ ነገራት ክረአ ይኽእል ይኸውን። ሕጂ ሲ ንሕና ኤርትራውያን ልዕሊ ኩሉ ልዕሊ ኩሉ እንታይ እዩ ዘድልየና? እቲ ሃይማኖት እውን የድልየና እዩ። እቲ ፈሪሃ እግዚኣብሔር የድልየና እዩ። ምክንያቱ ሓደ ሕብረተሰብ ብዘይ ሃይማኖቱ፣ ብዘይ ባህሉ፣ ብዘይ ናይ ውርሻ ናይ ኣቦታቱ ወላ ሓንቲ ሕብረተሰብ ኣይኮነን፣ ኣይደንቲቲ የብሉን። እንታይ ከም ክትብሎ? ህዝባዊ ግንባር ሲ እንታይ በቲ ናይ ቀደም ክሳይ ጥራይ ዝስዕስዕ እኮ ስጋዕ ሎሚ ዘጥረዮ ነገር ወላ ሓንቲ የለን። ተቓሊስና፣ ተሰዊእና፣ ረማሽሽናዮም ደርጊ ገለ ጥራይ ዝብል ክንደይ ዓመት ኢና ሰሚዕና። ሕዚ ነቲ ዝመፅእ ሓድሽ ተወለደ ወለዶም ከምኡ ልሚድዎ፣ ብከምኡ ጓይላ ክስዕስዕ ውዕል ኣሎ። ስለዚ ሲ እዚ ሓደ ምሉእ ጀነሬሽን ዘባላሹ ዘሎ ስርዓት እዩ። እዚ ኣብ ግምት ክኣቱ ዘለዎ ነገር እዩ። ፅባሕ ንግሆ ግን ኣነ ኩሉ ግዜ ዝብሎ እንታይ እዩ፣ ናይ እዚ ዘሎ ጥራይ ንጠምት፣ ንፅባሕ እንታይ ንግበር፣ ነዚ ከመይ ጌርና ንፈውሶ ዝብል ሕቶ ኣገዳሲ እዩ ብጣዕሚ። ምክንያቱ ኣብ ከምዚ ዓይነት ሕብረተሰብ ደበለ ዝዓበየ ሕብረተሰብ ዋላ እቲ ናይ ቀደም እኮ ጠፊእዎ ዘሎ ሎሚ። ናይ ቀደም ሲ ገኡ እንድሕር ደኣ ተመንጢሉ ወይ ዘይሕጋዊ እንታይ ዝበሃል ተገይሩ ሲ ቤት ፍርዲ ምኻድ ገዲፍዎ እዩ። ፕሬዚደንት ኦፊስ እዩ ዝኸይድ፣ ኣብኡ ከይዱ ጠርዕ። ፅባሕ ንግሆ ሓደ ሕጊ ዘለዎ ሕብረተሰብ ክነጥሪ ተኮይንና ሲ ናብ ቤት ፍርዲ ከም ዝኸዱ ኢልካ ክሳዕ ተረድኦም ጥራይ ግዜ ክወስድ እዩ ማለት እዩ። ስለዚ ሲ ከምዚ ዓይነት ብድሆታት እዩ ዝፅበየና ዘሎ። ነዚ ዓይነት ኢንስቲትዩሽንስ ናይ ቀደም ዝነበረ ናይ ኣማኢት ዓመታት፣ ናይ 40 50 ዓመታት ቤት ትምህርትታት ናይ ምስልምና፣ ናይ ክርስትና፣ ናይ ሃይማኖት ከማን ኣይኮነን እኮ እቲ እንታይ ዝበሃል እዮም ዝምህሩና ነይሮም ኣብቲ ከምኡ ዓይነት ቤት ትምህርትታት ሲ ሞር እቲ ስነ ስርዓት፣ እቲ ልቦና እሱታት እዮም ዝምህሩ ነይሮም ምስለን እንተዘይተጋጊ፣ ስነ ምግባር ብራቮ። ስለዚ ሲ ከምዚ ዓይነት ቤት ትምህርትታት እንደገና ሪኣክቲቬት ክትገብር እውን ዓቕሚ ኣዳም የድልየካ፣ ፍልጠት የድልየካ፣ ሓደ ቁሩብ ኣፋፍኖት ዘለዎ ሕብረተሰብ እውን የድልየካ እዩ። እዚ ኩሉ የለን። ሕጂ ካብ ዜሮ፣ ትሕቲ ዜሮ ኢኻ ክትጅምር። እንታይ ዓይነት ብድሆ ዝፅበየና ዘሎ እዩ ኣነ ቁሩብ ከብርሃልኩም ደልየ። ግን ሕልሚ ፈሪሕካ ከይደቀስካ ኣይሕደርን እዩ። ክንጅምሮ ሕጂ ኣለሰሉ ከዓ ኢደ ኢድካ ክንብል ኣለና በሃለ እያ። የቐንየለይ። ኦኬ፣ ኣነ እየ ዘለኹ መስለኒ ኣመሓዳሪ። ስማዕ እንተልየ እሞ። ኦኬ፣ ኣቡ ራሽድ ኣሎ፣ ካልኣይ ጋሻና ኣሎ ድዩ የለን እሞ ንገረኒ ኣመሓዳሪ። እወ ኣሎ፣ ኣቡ ረሺድ ይሰማዓና እዩ ዘሎ። ኦኬ። سؤال منكم سؤال. أبو الرشيد እስኪ حتى هبنا እስኪ أبو الرشيد سيدنا من هليك سيدنا موجود أنت؟ ኣቡ ራሽድ ሃለየካ ሓተ ሓተ ፕሊዝ። هلا هلا هلا. ኦኬ ኦኬ ኦኬ፣ ሽክረን ሽክረን። ኣነስ እንታይ እየ ክሓትት ደልየ መስለካ ኣመሓዳሪ ሓወይ? ኣብዚ ከባቢ ቁርደት ሲ ዓዲ ሰይድና ሙስጠፋ ዝበሃል ዓዲ ኣሎ፣ ዓዲ ኢብራሂም ዝበሃል ዓዲ ከኣ ኣሎ። ትፈልጥዎ እንተኾንኩም ማለት ሓደ ሓደ ሃቡኒ እቶም ትፈልጥዎ ማለት እዩ። ኣመሓዳሪ ትፈልጦ ትኸውን ኢኻ፣ ኣቡ ራሽድ እውን ምናልባት ትፈልጦ ኸውን እዩ ማለት እዩ። ኣብ ዓዲ ሰይድና ሙስጠፋ ከይደ ማለት እዩ ኣነ ነቶም ሸኽ ኣብቲ እዋን ክሓትት እየ። ኤግዛምፕል እየ ከቐምጠሉ ዝፍትን ዘለኹ ኣብ ራያ ዝሓትቶ እዚኣ። ኣብ ሰይድና ሙስጠፋ ክኸይድ ከለኹ ኣብቲ እዋንቲ ውግእ ሕድሕድ ጠጠው ዝበለሉ እዋን እዩ። ስለምንታይ ውግእ ሕድሕድ ተላዒሉ ኢለ ክሓቶም እንከለኹ ነቶም ናይ ዓዲ ሰይድና ሸኽ ዝነበሩ፣ ሽሞም ኣይዝክሮምኒ ሕጂ፣ ሸኽ ናይቲ ዓዲ እዮም። ውግእ ሕድሕድ ተኻይዱ እዩ፣ ግን ንሕና ከም ኤርትራውያን ርትዕን ፍትሕን ንፈልጥ ስለ ዝኾንና ኢሎም ይብሉኒ ማለት እዩ። ዋላ እንተጸላእኹኻ እውን ፍትሒ ከልኣካን እየ ዝበሃል ዛዕባ ወይ ምሳሌ ኣለና ኣብ ኤርትራውያን ይብሉኒ ማለት እዩ እዞም ሸኽ እዚኣቶም። እዚኣ ሓዛ ኣቡ ራሽድ። ኣብ ዓዲ ኢብራሂም ከኣ ኣብቲ ከባቢ እንደ ነይረ ኣነ፣ ካብቲ ዝገርመኩም ማለት እዩ፣ ዓዲ ኢብራሂም ምስ ከድኩሲ ሓንቲ ሰበይቲ፣ ኣዴና ፋጥና እየን ዝበሃላ፣ ካብቲ ገዛ ወፅየን ተቐቢለናና ማለት እየን። ሕጂ ሰብኣይ እንታይ ኢኹም ትብሉኒ ኣለኹም ማለት እዩ። ተጋዳላይ እየ ነይረ ኣብቲ እዋንቲ ማለት እዩ ኣነ። እቲ ባህሊ ናይ ትግሬ ትፈልጥዎ እንዲኹም፣ ግን ንሰን ካብ ገዛ ወፅየን ማይ፣ እንጀራ፣ ቦጅቦጅ ሂበናና። ድሕሪኡ እንታይ ሓቲተየን ኣነ? እንታይ እዩ ዝፀገምና? ስለምንታይ ኢና ንሕና ሻዕብያን ጀብሃን ኢልና ንቃለስ? ሓደ ሃገር ዶ ኣይኮናን ምስ በልኩወን እንታይ ኢለና ንመስለኩም? እሰን ካብ ግዜ ጥልያን ተወሊደን ንእሽተይ ኮይነን ኣብ ግዜ ጥልያን ኣብ እንግሊዝ ከኣ ዝዓበያ እየን እዘን ሰበይቲ እዚአን። Very talented ዝኾና ሰበይቲ እየን እዚአን ኣደይ ፋጥና። እንታይ ይብላ ንመስለኩም? ናብቲ ሕቶይ ምእንቲ ኣቡ ራሽድ ከየንውሓልካ፣ እወ ንሕና ኤርትራውያን ክንበሃል ከለና እኮ ከሓድቲ ኤርትራውያን ዘይብልና ኣይኮናን ወለጀ ይብላኒ ማለት እዩ ንዓይ። ከሓድቲ ኤርትራውያን ኣለውና ኩሉ ሻዕ፣ ነዚኦም ክንጥንቀቐሎም ከድልየና እዩ ይብላኒ። እንታይ ኢኻ ትብል ዘለኻ ሕጂ ከይትብሉኒ፣ ናበይ እየ ዝመጽእ ዘለኹ ኣቡ ራሽድ? ኣብዚ ስርዓት እዚ ብዙሕ ገበናት ተፈጺሙ። ሕጂ ብዙሕ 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 ገበናት ተፈጺሙ። እዚ ገበናት እዚ ገሊኡ ፐርሰናል እናኾነ ይኸይድ። እንተ ደኣ ፐርሰናል ኮይኑ ኸዓ ናብ ሕነ ምፍዳይ፣ ናብ ምቅትታል ዝወስድ ኣምር ከኣ ንርኢ ኣለና። ኣብቲ እቲ ሸኽ ኣብ ዓዲ ሙስጠፋ ዝነገሩኒ ኣቦይሲ ሕጂ ኣነ ከማሳቐሎ ይፍትን ኣለኹ። እቲ ደይ ፋጥና ዝበላኒ እውን ሓቲ ኤርትራውያን ከም ዘለዉ እውን ኣብ 27 ዓመት ርእየ ኣለኹ ማለት እዩ። ናይዞም ክልተ እዚኣቶም ሓደ ሸኽ ናይ ሃይማኖት መራሒ እዩ። እተን ሓንቲ ሰበይቲ ከዓ ኣብ ዓዲ ኢብራሂም ዝቕመጣ ኣደይ ፋጥና ከዓ ጓል ዓዲ ኢብራሂም እየን። ታለንትድ ዝኾና ሰበይቲ እየን። ካብ ዝገርመኩም ግርም እዩ ዝብለኩም። ሕጂ እንታይ እየ ንምባል ዘምፅእ ዘለኹ ኣቡ ራሽድ፣ እዚ ስርዓት እዚ ብዙሕ ገበናት ይገሩ። እቲ ገበናት ንዓና ዝኸፋፍል ኣብ ሕነ ምፍዳይ ዘተኣታቱ ኣምር ኣለዎ። ኣንተ ወይ ሳምሶም እንታይ ይብለና ነይሩ? ናይ ሰላምን ናይ ፍትሕን ወይ ከዓ ፒስ ኤንድ ሪኮንሲሊዬሽን ዝበሃል ዝበዓል ደቡብ ኣፍሪቃ ዝወሰድኦ ገለመታት ገለ ኢሉ ክምህረና ጸኒሑ እዩ። ኣነ እንታይ እየ ፖይንት ክትገብር ዝደልየካ ዘለኹ፣ ከመይ ጌርና ኢና ነዚ ንዋፅኦ? ብደረጃ ሕብረተሰብ ኣተሓሳስባና፣ ብደረጃ ክብርታትናን ጸጋታትናን ነዚ ምልካዊ ስርዓት እዚ ዝፈጠሮ ጸገማት ከመይ ጌርና ኢና ንሕና ክንዋፅኦ ዝግብኣና? ወዲአ ኣለኹ። የቐንየለይ። ኦኬ፣ ኣይ ቲንክ እታ ሕቶስ ትድገም እያ ዘላ። ሕጂ ብዛዕባ ዛረብ ጸኒሐ መስለኒ፣ ከመይ ጌርና ክንወጾ ዝብል ማለት እዩ። ያ ሳምሶም፣ ይቕሬታ፣ እቲያ ሕቶ ንሼክ ኣቡ ረሺድ እያ ነይራ። ኦኬ፣ እሞ እንድሕር ክስታይ ዶ ክገብር? ምናልባት ክትምልሳ ትኽእል ኢኻ። ዳርጋ እቲያ ሕቶ ናብ ኩሉ ዕብይ ዝበለት ሕቶ ስለ ዝኾነት። ክገብር። ኦኬ፣ እንድሕር ሓንሳእ ቁሩብ ክዛረብ። ናይ 5 ሰዓት መገሻ እንዲ ነይሩ ሎማዓንቲ ንሮተርዳም እየ መፅየ ዘለኹ። ፅባሕ እውን ኣብ ሮተርዳም ሰሚናር ኣለና፣ እቲ ይኣክል ዝብል ማለት እዩ። ስለዚ ቁሩብ ድኻም ስለ ዘላትኒ፣ ቁሩብ እውን ንኸዕርፍ፣ ከምኡ እውን ቁሩብ ክዳሎ ከዓ ንጎ ተሲኤ። ተገደፍናኩም ከመይ ይሓይሽ? እታ ሕቶ እውን ንዓይ ስለ ዘይትምልከት፣ እዚኣ ክንፋነወኩም ፍቓደኛታት ኮንኩም። ሕራይ፣ ሓው ሳምሶም፣ ማገስተርታ ጽቡቅ ጌርካ ናይ ብሓቂ የቐንየና ነዚ ዝሃብካና መብርሂ። ዝኾነ ኮይኑ ከማን ዝኾነ መልእኽቲ እንተ ደኣ ኣለካ ናብ ቅድሚ ኣቡ ረሺድ ናብቲ ማይክ ምሓዙ፣ ዝኾነ መልእኽቲ እንተለካ መልእኽቲ ከተመሓላልፍ፣ ብጀካ ብሆላንዳ እውን ካልእ ኣኼባታት ኣለካ መስለና፣ ኣብ ጀርመን ዕለት 20 ድዩ ወላ ካልእ ሴሚናር ኣለካ እውን፣ እዚ ሓበሬታ እውን ክትህቦም፣ ዕለት 20 ንክሳተፉ፣ ንኩሉ ዝምልከቶ ኤርትራዊ ክሳተፍ ኣብ ኮለንቲ ኣድራሻ ምሉእ ክትህቦም ሓበሬታ ክትህብ። መን እዩ ምሳይ ዘሎ? መልእኽትኻ ምስ ሃብካ፣ ወላ እቲ ኣብ ሮተርዳም ትገብሮ ኣድራሻ እውን ክትህብ ነቶም ምሳና ዘየለዉ፣ ነቶም ምሳና ዘለዉ ምናልባት ፈሊጦም ዘየለዉ። ካብ ብሓድሽ ሓዚ ማይክ መልእኽትኻ ኣመሓላልፍ፣ ኣብኣ ከለኻ እቲ ትብሎ ብዛዕባ እቲ ናትካ ሴሚናራት ዝግበር ሓበሬታ። ጽቡቕ፣ የቐንየለይ። ሕራይ እምበኣር፣ እዚ ንገብሮ ዘለና ሰሚናራት ከም መቐጸልታ ናይቲ ዝሓለፈ ኣብ ፍራንክፈርት ዝገበርናዮ፣ ከምኡ እውን ዝሓለፈ ቀዳም ከኣ ኣብ ሽቱትጋርት ነይሩ ማለት እዩ። ጽባሕ ከኣ ኣብ ሮተርዳም ኣሎ፣ ካብ ሰዓት 2 ማለት እዩ። ሓድሽ ኣስተምህሮ መደባት ሒዝና መጺና ኣለና። ኔክስት ዊክ፣ ዕለት 13 ኣብ ለንደን ኣሎ፣ ኣብቲ ኢኒሻቲቭስ ፎር ቼንጅ ዝበሃል ቦታ። ጽባሕቲ ድማ ኣብ በርሚንግሃም ኣሎ ማለት እዩ። ብድሕሪኡ ምስ ተመለስኩ ኣብ ከለን ዕለት 20 ኣለኒ፣ ጀርመን ተቐመጡ ተለኹም ማለት እዩ። ብድሕሪኣ ዘላ ቀዳም ከኣ ኣብ ዕለት 27 ኣብ በርሊን ማለት እዩ። ካብኡ ዕለት 1 ብብሽክለታ ንብራስልስ ክንጓዓዝ ኢና። ዕለት 6 ከኣ ሰፊሕ ሰላማዊ ሰልፊ ኣብ ብራስልስ ኣዳሊና ኣለና ማለት እዩ፣ ይኣክል ድብል። ከምኡ እውን ንኤውሮጳዊ ሕብረት ንዝገብሮ ዘሎ ናይ ስደተኛታት ዓመፅ ይኣክል ክንብሎም ንዖም እውን። ኣብ ለንደን ዕለት 13 ኣሎ፣ ኣብቲ ኢኒሻቲቭስ ፎር ቼንጅ ዝበሃል ቦታ ማለት እዩ። ሕጂ ዕለት 6 ወርሒ 5 ኩሉ ሰብ ኣብቲ ሰላማዊ ሰልፊ ክሳተፍ በዚ ኣጋጣሚ እውን ዕድመ ይቐርብ። እሱ እቲ ቃልሲ ማለት እዩ። ኣብ ውሽጢ እውን ብዙሕ ምቅርራባትን ብዙሕ ምድላዋትን ንገብር ኣለና። ምዕዋትና ዘይተርፍ ኮይኑ ዝረኣየኒ ዘሎ። ስለዚ እታ ክትግበር ዘለዋ ኤርትራዊ ኩሉ ብሓንሳእ ሓቢሩ እንድሕር ደኣ ገይሩ ክንዕወት ስለ ንኽእል፣ ሓደ ካብቲ ክግበር ዘለዎ ድማ ዕለት 6 ወርሒ 5 ኣብ ብራስልስ ኩሉ ሰብ ክእከብ፣ ልክዕ ከምቲ ቅድሚ ሕጂ ጀኔቫ ዝነበረ ከምኡ ዓይነት ስምዒታትን ከምኡ ዓይነት መንፈስ እንድሕር ደኣ ተራእዩ፣ ኣብ ኤርትራ ዘይልሕመሉን ኣብ ኤርትራ ዘይኣትወሉን ጉዳይ ኣይኮነን እሞ፣ ከምኡ ዓይነት ዝብል እምነትን ርድኢትን ስለ ዘለና ከዓ ምሳና ክትሕወሱ በዚ ኣጋጣሚ ብዕድመ ብትሕትና ይዕድም። ኣብዚ ሆላንድ ተቐመጡ ከዓ ፅባሕ ኣብ ሮተርዳም የራኽበና። ብሩኽ ምሸት፣ የቐንየለይ። ኣጆኹም ኣቦታት፣ ኣዴታት፣ ኣሕዋት ኢኹም ዘለኹም ስለኒ ግሩም፣ ብጣዕሚ ኣብ መንጎኹም ኮይነ ክዛረብ ብጣዕሚ ክብረት ተሰሚዑኒ። የቐንየለይ፣ ብሩኽ ምሸት። ሪጋይ እሞ መልእክቲ ክህብ እኽእል ድየ ነዛ ሓውና? ቁሩብ ዝፈተ ኩሉ ነገር ስለ ዘሎ ተፍቅደለይ ተኮይንካ፣ ኣብ ጅምዓ ምሳና ስለ ዘሎ ክሰምዕ ምእንታን ምስ ከደ። ምክንያቱም ንእሽተይ እያ፣ ናይ 1 ደቂቕ እያ። ምክንያቱም ካብ ትዕዝብተይ ካብ ብዙሓት ዕዱማት ሲ ዘስተውዓልኩሉ ነገር ኣለኒ። እሱ ከዓ ክፈልጦ ክደፍኣሉ ስለ ዝደሊ፣ እቲ ብትብዓት ብዛዕባ እዚ ስርዓት እዝን ኣብዚ እዋን እዚ ቅርፂ እዚ ስርዓት ናበይ ገፁ ክኸይድ ዘሎ ብትብዓት ምግላፁን እቲ ብትብዓት ማለት ሲ ከም ሓደ ኤርትራዊ እቲ ዝመፅእ ዘሎ ገበናትን ብፍላይ ድማ ሕጂ እቲ ስርዓት ናበይ ገፁ ፀሪ ከም ዘሎ ብግሉፅነት ምግላፅካ ትብዓት እዩ። እዚ ድማ ነቲ ኤርትራዊ ፈላልይዎ ዘሎ ወይ ነቲ ምጥርጣር እትዩልና ዝነበረ ወይ ነቲ ብግልፂ ኣብ ውሽጢ ሃገር እንዳረኣናዮ እንከለና ዳርጋ ኩሉ ክትርእዮ እንከለካ ኣብ ሓደ ሓደ ቦታታት ከም በዓል ኣብ ኤርፎርስ ትርኢ እንከለካ 98 ሚእታዊት ሓደ ዓይነት ብሄር ኢኻ ትርኢ። እዚ ብግልፂ ዝዝረበሉ እዩ። ነዚ እስኻ ግን ተቢዕኻ ነዚ ከምዚ ዓይነት ነገራት ክተናኽፍ ብምርኣየ ናይ ብሓቂ ኤርትራዊ ኢኻ። ናይ ብሓቂ ከዓ ምስ ከምዚ ዓይነት ኤርትራዊ ክንሰርሕ ድልዋት ምዃንና ክነግረካ ደሊ። እዚ እዩ ከዓ ንዓና ዘድልየና። ኣጆኻ። ምናልባት ኣነ ኣብ ስካንዲናቪያን ደኒማርክ እየ ዘለኹ። ስለዚ እቲ ትብዓትካን እቲ ቅንዕናኻን እዚ እዩ ንዓና ዘድልየና። ብጣዕሚ እየ ደመስግነካ። ኣጆኻ፣ ኣብ ጎንኻ ኣለና፣ ንሕና እውን ንሰርሕ ኣለና። ቴንክ ዩ ኣድሚን። شكرا مانديلا. والله فعلا، هجبل كها وزيادة من هذه بقى نوسك يقدرني. أبشركم وأبشرنا وإن شاء الله مثل انت قبل نشجع. እግነትዓደይቱ፣ እዚ ደሓን መየ ሳምሶም፣ እግነትዓደይ ዲብ ሼኽና ጅምዓ ዓብዱረሺድ፣ ቀደም ዲቡ ንገይስ እድሪስ ባጎኒ፣ እታ መልእኽቲ፣ ቁሩብ እታ ናይ ሰይድና ሙስጠፋ እንታይ ኢሉኩም? ሰይድና ሙስጠፋ መጀመርያ እቲ ሼኽ ሰይድና ሓመድ ዓሊ ሙስጠፋ እዩ ኣብቲ እዋን እቲ ዝነበረ። እታ ናይ ሼኽ ቁሩብ እታ ሓሊፋትኒ ድግም እንተ ደኣ ኣቢልካ፣ እቲ ሕቶታት ከውን ሰይድና እውን እዚ ዝያዳ እውን እንታይ ሽሙ ይኾነሉ። እድሪስ ባጎኒ፣ ተፈደል። እወ፣ እንታይ እዩ፣ ኣብ ዓዲ ሰይድና ሙስጠፋ ምስ ከድና ሲ፣ ተጋደልቲ ኮይንና ኢና ከድና። ኤኒወይ፣ ተጋዳላይ ምዃነይ ከዓ ኣይትስሕተን ኢኻ ማለት እዩ። ብዛዕባ ውግእ ሕድሕድ ኢና ሓቲትናዮም ነቶም ሰብኣይ። ስለምንታይ እዩ ውግእ ሕድሕድ ዝኸይድ ኣሎ? እቲ ውግእ ሕድሕድ ተወዲኡ እዩ ነይሩ ኣብቲ እዋንቲ። ሕጂ ንሶም እንታይ ኢሎምና፣ እቶም ሰብኣይ፣ ሸኽ እዮም፣ ሽሞም ሕጂ ረሲዐዮም ኣለኹ። ቨሪ ሳድ፣ ረሲዐዮም ኣለኹ። ግን እቲ ዝበልዎ ኣይርስዖን እየ። እንታይ እዮም ኢሎምና? ንሕና ከም ኤርትራውያን ሲ ሓደ ሓደ ግዜ ንበኣስ ኢና፣ ንቃተል ኢና ኸዓ ኢሎምና ማለት እዩ። ግን ከኣ እዚ ምስ ተወድአ ኣብ ቅርሕንቲ ኣይንኣቱን ኢና። ሕጂ እንታይ ምሳሌ ሂቦምና መስለካ ኣመሓዳሪ? ዋላ እንተጸላእኳ ፍትሒ ከልኣካን እየ ዝበሃል ምስላ ኣሎ ኣብ ሃገርና ኢሎምና። ስለዚ ነዚ ምስላ እዚ ተጠቒምኩም ንስኻትኩም ክትሰማምዑ ኣለኩም፣ ቅርሕንቲ ክትገብሩ የብልኩምን ዝዓይነት እዮም ኢሎምና እቶም ሰብኣይ። ስለዚ እቲ ሕቶ እዩ እንታይ እዩ? ዓዲ ኢብራሂም፣ ኣነ ኣብቲ ከባቢ ብዙሕ ግዜ ተቐሚጠ እየ፣ እፈልጦ እየ። እዚ ባርካ ዝበሃል፣ ትግሬ ዝበሃል ኣነ ይፈልጦ እየ። ቋንቋ ትግሬ እውን ኣብኡ እየ ተማሂረ እየ ኣነ። ቋንቋ ዓረብ እውን ኣብኡ እየ ተማሂረ እየ። ቋንቋ ዓረብ ይፈልጥ እየ። ብዙሕ እኳ ተዛረብ እንተልካኒ ሕጂ ሲ ብዙሕ እንታይ ሽም ብሰንተንስ ገረ ከቐምጦ ኣይክእልን እየ። ግን ይሰምዖ እየ፣ ኩሉ ዓረብ ዝዝረብ ማለት እዩ። ትግሬ ዝዝረብ እውን ይሰምዖ እየ። ግን እቲ ንምንታይ እዚ ምሳሌ ናይ ክልተ ኣምፂአዮ ንኣቡ ራሽድ? እቲ ሕብረተሰብና ኣብ ርትዕን ኣብ ፍትሕን ኣብ ሰላምን ዘለዎ ኣረኣእያ ካብዚ ሕጂ ኣብ ኤርትራ ዘሎ መንግስቲ ዝፍለ ምዃኑ እየ ከቐምጥ ፈቲነ ኣነ። ዋላ እንተተቓተልና፣ ዋላ እንተተባኣስና፣ ንሕና ኤርትራውያን ፍትሕን ርትዕን ንፈልጥ ኢና እዩ ዝብለኒ ነይሩ እቲ ሓጂ ኣብ ዓዲ ሰይድና ሙስጠፋ። ኣብ ዓዲ ኢብራሂም ከኣ እንታይ እያ ኢላህና እታ ሰበይቲ? እዚ ናይ ዓዲ ኢብራሂም ሰበይቲ ንኢሳያስ ዝዘክርኒ ኣነ። ዝጠልሙኹም ሰባት ኣለዉ፣ ዝኽሕድኹም ኤርትራውያን ክህልዉ እዮም ኢላህና ኣደይ ፋጥማ። ኣነ ሕጂ እቲ ሕቶይ ንኣቡ ራሽድ ምእንቲ ከይደጋግመሉ እንታይ ክብል ዝፍትን ዘለኹ፣ ን27 ዓመት ዝተገበረ ገበናት ኣብ ኤርትራ ኣሎ። እዚ ገበናት እዚ ብገለ መልክዓቱ ናይ ሪቨንጅ እዩ፣ ብገለ መልክዓቱ ናይ ምሕነ ምፍዳይ ከይከውንሲ እንታይ ኢና ንሕና ክንገብር ዘለና? ንፈልጦ ነገራት ብዙሕ ኣሎ። ካልእ ሃገራት ዝገበርኦ፣ እዚ peace and reconciliation ክንገብር ኣለና ዝበሃል ነገራት ብዙሕ፣ ብዙሕ፣ ብዙሕ ኣሎ። ነዚ ሲ ንሕና እንታይ ኢና ክንገብር ዘለና? እንታይ ኢና ክንዋፅኦ? ብኸመይ ኢና ክንገብሮ ዘለና? ሕነ ከይንፈዲ፣ እዚ ስርዓት እዚ ንዓና ንኹልና እዩ ዝቐተለና ዘሎ። ግን ንኹልና ይቐትለና ከም ዘየሎ ዘይፈልጡ ኤርትራውያን ግን ኣለዉ። ኣብ ሕነን ኣብ ቅርሕንትን ዝኣትዉ ኣለዉ። ብሰላምን ብደሞክራስን ብፍትሕን ዘይርእዩ ኤርትራውያን ግን ኣለዉ ብዙሓት። እዚ ከመይ ጌርና ንሕና ክንዋፅኦ ዘለና ንምባል እየ፣ እታ ሕቶይ ሕጂ ኣብርሄያ ክኸውን ኣቡ ራሽድ። የቐንየለይ ኣመሓዳሪ። ሽክረን እድሪስ። መጀመርያ ሰይድና ከይመፀ እቲ ሼክ ሰይድና መሓመድ ዓሊ፣ ሰይድና መሓመድ ዓሊ ሙስጠፋ እዩ። ኣብቲ እዋን እቲ ዝነበረ፣ 80ታት እንተኾይኑ ክሳብ ንሱ 92 ዓመት ምህረት እዮም ዓሪፎም። እዛ ሓበሬታ ክህበካ ደልየ፣ ፍዕለን እቲ ከባቢ ጽቡቅ ገይረ ይፈልጦ እየ ኣነ ከማን። تفضل شيخنا، سيدنا جمعة أبو الرشيد، تفضل. العنسباوي، العنسباوي. أيوة، أيوة. تفضلي. العنسباوي، سيدنا وادق لك منا ميكروفون سنة حاطته. أيوة، أيوة، آسف، أيوة. هذا. أيوة. معليش، أيوة. أنا، أيوة، أنا معليش كنت شوية زي ما تقول مش كده، ومعاي ناس وفي الطريق وكده، فأنا فقط مرة سمعت بس السؤال حول البروباغندا بتاعت الحكومة، البيان الأخير حقهم، لكن باقي الأسئلة ما فهمت. كان يتكلم عن عبد إبراهيم وسيدنا مصطفى وكده، فمعلش أنت رجع لي كده الأسئلة عشان أجاوب عليها. ሕቶ ልብል ዓላ፣ ሕነ ዘ ካልእ መረት ድጋሚ ምን እምብሉ፣ ግለ ተዓብቱ፣ ግል ይልብደ ምኑ፣ ልብል ዓላ፣ ዲብ ፈትረት ማ ዓርፍ፣ ያኒ፣ حرب الأهلية ሓቆ ከለስና፣ ዲብ ሰይድና እቡ ንሓልፍ ዓና፣ ከሰይድና ሓመድ ዓሊ ስሜቲ ይዘከረያን፣ ላኪን ዘከርናሁ ሰይድና ሓመድ ዓሊ ሙስጠፋ ቱ፣ ክኒ እሊ መዋድዕነ እሊ እንዳግም እግሉ ዐና፣ ፈዲብ الحرب الأهلية ወእሊ ምነ ህጌ ለቤለያ፣ አነ እስክ እለ ዮም ለትዘከረኒ፣ مهما كانت الظروف إريتريين ولا حد ما نأبن ديكون، في النهاية، يعني، እስኪ እድሪስ፣ እስኪ እድሪስ ባጉን፣ እስኪ ካብ ብሓድሽ ምጻእ እስኪ። ዓድል፣ ኣነ፣ ኡስታዝ፣ ከመላይት መስሙዕ ኣለኩ፣ ዲብ ማይክ መስሙዕ። ኦኬ፣ ኦኬ፣ ኦኬ። طبعا، مداخلة طويلة كانت للأخ إدريس بابوني، لكن أنا كنت أحاول بعض النقاط أسجل، احتمال، قلت احتمال تحتاج لترجمة وكده يعني. طبعا إدريس بابوني تكلم عن القرى الإريترية حوالي أقردة، عد إبراهيم، عد مصطفى، في المناطق، في الفترة اللي كان فيها مناضل مشى في هذه المناطق. بيذكر إنه في عد أو كمان قرى، قرية عد مصطفى لما مشى هناك، قابل الشيخ، لا يذكر اسمه، سأله بعد انتهاء الحرب الأهلية، الجبهة الشعبية وجبهة التحرير الإريترية. وسأله، قال له إنه، سأل سؤال، شنو رأيك في حرب الأهلية وكده يعني؟ قال إنه رده كانت، الرد على هذا السؤال، قال: "نحن الإريتريين، مهما قاتلنا، مهما تحاربنا، مهما صارت بيناتنا العداوة، ما بعتقد يكون في الحقد بيننا، الاختلاف فقط. مسألة التار من بعد ما حتكون في"، قال يعني. أيضا، سألته، قال في قرية عد إبراهيم، سيدة اسمها فاطمة، فاطمة مش كده؟ فاطمة، هي تقريبًا من مواليد في فترة اللي كان فيها الاستعمار الإيطالي، كبرت في فترة الاستعمار الإنجليزي. المرأة كانت متمكنة، مثقفة. لما سألتها لماذا رأيك عن الحروب الأهلية اللي حصلت، وقالت في ناس مدسين في داخلنا، ده اللي حيسبب لنا الاختلافات في الداخل، في الشعب الإريتري. وكانت المرأة كانت ذكية جدًا، كانت تقرأ، ولقيت يعني الحالة اللي قاعد مع ذكرتها في حالة نحن اللي عايشين فيها، والنظام القاعد يمارس فوق شعبنا يعني. السؤال هو بيقول يعني، إذا نحن ما عندنا، إذا عارفين إنه ناس متدسين في داخلنا، نحن مهما تقاتلنا، تحاربنا، ما نفكر إنه لأخذ بالتار، المحاربة، لكن السؤال في حالنا، نحافظ في حالة فعلًا يعني عشان نطلع، لأنه في ناس لهم لسه يفتكروا إنه النظام ما يفعله هو يعني يخلينا مثلًا نتجه اتجاه أخذ بالتار وكده يعني. وكيف هذه الحالة ممكن نقدر نواجهها؟ تقريبًا هذا هو السؤال كان. بعض النقاط هي اللي سجلتها، إن شاء الله أستاذنا أبو رشيد تكون وصلت يعني. وأحلى مايك لك، مايك فري. أوكي، شكرًا. طيب، من أين نبدأ؟ هذا سؤال، من أين نبدأ؟ احنا الإريتريين أيضًا من أين نبدأ؟ بالنسبة للأحداث الأخيرة، البيان اللي طلعته وزارة الإعلام الإريترية تتهم فيه رابطة علماء إريتريا بأنها تريد أن يعني تلخبط القرن الإفريقي وتهدد السلام بين إثيوبيا وإريتريا وما أعرف وقطر والسودان وتركيا وكذا. بيان سخيف، سخيف، سخيف لأبعد الأشياء يعني، وما مفهوم يعني لماذا صدر. هذول الناس اللي يتكلم عليهم هذا البيان رابطة علماء إريتريا، نحن مشايخ خلاوي وعلماء مشايخ خريجين جامعات إسلامية، نخطب في المساجد ونعلم الناس القرآن، ونعلم الناس القرآن. وكلنا المشايخ اللي موجودين في رابطة علماء إريتريا، يعني كلنا نحن يعني ندعو إلى أن يكون وطننا وطن يعني متكامل. لا ندعو للمسلمين الإريتريين عشان ما يتقسموا إلى مذاهب وطوائف، ما يكون صوفية، إخوان، سلفية، تبليغ، مش عارف أشياء. إنما المسلمين الإريتريين إحنا ندعوهم لأن يكونوا يعني متماسكين وعندهم مرجعية دينية. يعني لما يكون في شيء يحتاج فتوى من ناحية الدين، نحن مهمتنا كعلماء مع بعضنا ندرس الفتوى ونقول لهم هذه هي الفتوى اللي نراها نحن. وأيضًا يعني نحن نحترم مؤسساتنا الدينية اللي موجودة داخل البلد ونتعاون معها، دار الإفتاء والأوقاف وغيرها. إذا شفنا شيء غلط ننصح، وإذا شفنا شيء كويس نمدح ونقول شكرًا. فنحن مهمتنا نرعى الجوانب الدينية للمسلمين. في نفس الوقت أيضًا نحن نسعى إلى الالتقاء مع إخواننا في الطرف الثاني من القساوسة والرهبان بمختلف الطوائف، ونجلس مع بعضنا وندعو شعبنا لتحمل الأذى والصبر، وأن يقاوم ويرفع عنه الظلم. يعني لا بد هذا الشعب أن يقول لا، يعني نحن نرفض الظلم. الأديان جاءت لرفض الظلم، فإحنا مع بعضنا كمسلمين ومسيحيين ندعو شعبنا عشان يتراحم مع بعض بعض، يرحم بعض بعض، ما يقول هذا مسلم وهذا مسيحي وهذا كذا. نحن شعب منكوب، شعب مشرد، لازم نتراح، نضع ايدينا في ايد بعض، نتماسك مع بعض. هذه هي الاهداف الرابطه اللي تدعو لها، واحنا ابتعدنا من السياسه، ما ننازع سياسة في كرسي ولا في سلطه ولا عندنا علاقات مع دول. فتحنا في عندنا هنا يعني الرابطه مرخصه في بريطانيا هنا زي اي تشاريتي، يعني اي جمعيه خيريه مدنيه في بريطانيا هنا. ابلكيشن هو تملأه، واذا استوفيت الشروط تاخذ العضويه. يعني نفس الشيء في تركيا، عندهم مؤسسه هناك، ابلكيشن هو تملأه في شروط. الان احنا موجودين في أوروبا، ممكن نمشي نقول احنا اريتريين. الابلكيشن هذا you have to have يعني حساب بنكي، مش عارف ادريس، لازم يكون عندك يعني ثلاثة أربعة أنفار، في شروط كده تملأها ويدوك اوكي، يسمحوا لك تعمل الجمعية بتاعتك هناك. Anyone can do it now، يعني ما في أي مشكلة. They do not ask you Muslim or Christian، يعني أنت تمشي وتعمل الابلكيشن وتفتح جمعية. فهذا هو الشيء اللي حاصل، عادي جدا. يعني نحن عندنا هنا زي تشاريتي موجودة عندنا الرابطة في بريطانيا، وموجودة عندنا في تركيا أيضا، ما في أي مشكلة، هي جمعية دعوية. لكن النظام الأريتري هو عنده أغراض، عايز يعمل فتنة بين المسلمين والمسيحيين، ويقول لهم هذول علماء مسلمين هم جالسين عشان أنتم يحاربوكم. والله نحن نحب إخواننا ويدنا في إيدهم، وإحنا مستحيل، مستحيل يوم، مستحيل الأيام، sorry, just a minute. እስያስ ኣፈወርቂ ኢልና ክንብል ኣለዋ እዚኣ መኪና። ኣይዋ። فنحن مستحيل، مستحيل كعلماء إريتريين أقول لكم هذا الكلام، مستحيل نحن عشان نقبل واحد يؤذي إخواننا. مش ممكن أبدا نقبل واحد يؤذي إخواننا المسيحيين، ولا نقبل واحد يؤذي المسلمين. أنا أقول لكم هذا الكلام وأنا مسؤول من هذا الكلام. ما حتلاقوا يوم من الأيام من عالم من علماء إريتريا يفرق في إريتريا بين الوطن، بين المسلمين، بين المسيحيين. نحن ندعو إلى المحبة، ندعو إلى التلاحم، ندعو أن نكون مع بعضنا، يد مع بعض. أنا هذا الكلام ما أقوله عشان نرضي أحد، هذا الكلام موجود في اللوائح بتاعنا، موجود في الأهداف، في المبادئ بتاعتنا، مكتوب، منشور في الموقع بتاعتنا، في الفيسبوك موجود، كل شيء موجود. نحن ندعو إلى السلام، إلى الوئام، إلى التماسك، نضع يدينا في أيدي إخواننا رجال الدين من المسيحيين. وأنا موجود في كل مكان هنا مع إخواني القساوسة، ونجلس مع بعضنا ونمشي مع بعضنا ونخرج في المظاهرات. لكن النظام الإريتري هو عايز فتنة، فأنتوا لازم تفهموا الفتنة هذه لازم ما تتكرر، ترفضوها. إذا يوم من الأيام سمعتوا من العلماء المسلمين يقولوا نحن ما نحب مسيحيين أو نحن عايزين نفرق المسلمين، قولوا هذا الشيخ اللي يكلمكم الآن أكبر كذاب. أنا أتحمل هذه المسؤولية للتاريخ. نحن لا يمكن، لا يمكن أن نتكلم كلمة سيئة ضد إخواننا المسيحيين، ولا كلمة، خليك من أن نفكر حاجة ثانية. فهذه هي الرسالة، وأرجو كل واحد يفهمها. هذا الكلام اللي قاعد يقول النظام، نحن ما عندنا علاقة بقطر، ما عندنا علاقة في السودان، السودان مانع الإريتريين يشتغلوا أي شيء، خمسة أنفار في السودان يجلسوا إريتريين ممنوع من الشغل. ما عندنا أي شيء في السودان، ما عندنا أي شيء مع قطر، عندنا فقط نحن like charity، we have، يعني الحمد لله عندنا ترخيص، يعني، وعندنا في بريطانيا، ما عندنا اوفيس، ما عندنا أي حاجة في بريطانيا، عندنا ترخيص بس، الجمعية موجودة. يعني in I am here، anybody have questions، يعني يبقى مسلم يبقى مسيحي، أنا أخدمه بعيني في بريطانيا إذا هو موجود. يبقى مسلم يبقى مسيحي، أخ أريتري يجيني أنا أخدمه، أعطيه اثنين عيني. فهذا هو الكلام هذا، أنا معلش ما كنت عايز أتكلم فيه، لكن يمكن الناس الأمور تختلط عليهم ومشاكل. نحن إن شاء الله كله بالتقرينيا بنزرزحوت يعني في الفيسبوك، الليتات، ብንክተቦቱ፣ ብንክረዮቱ፣ ብትግረ መንገቢ ቪዲዮሃት ኒደቱ፣ ብትግርኛ መንገቢ፣ ብዓረቢ መንገቢ፣ ኩሉ ብንክተቦቱ وانتم تابعوه. فأنا كمثال أبيلكم يوم من الأيام سمعكم منقبي شيخ إريتري ልብል مسيحيين أنا يفتني أو أنا مسيحيين هي أكيد يقول لهم بيلا منقبي أنا حمد جمعة اللي قادمكم هليكو يوم من الأيام كذاب وحساي تبولو، وإنا الشيخ حساي قام منقبي صدقوا لبوني. فالكلام ده أنا المسؤولية الأولى بين إخواني المسلمين الآن وإخواني المسيحيين. ما ممكن نحن يصدر مننا شيء كهذا. ده الشق الأول ترجمه، وبعدين ممكن سؤال أخينا الأخير هو بسيط، ممكن أرجع له يعني، وآسف على الإطالة. أوكي، شكرا أستاذنا الشيخ العنصباوي. ይስማዕ ኣለኹ ዶ? ምናልባት ማንዴላ ኣለኻ ዶ? ማንዴላ ትሰምዓኒ ኣለኻ? ኦኬ፣ ማንዴላ፣ ክትርጉም ክፍትን እየ። ኣገዳሲ ዝኾነ መልእኽቲ እዩ ካብ ሼኽና ኣልዓንሰባዊ ክወሃብ ዝጸንሐ። ምናልባት ኣብ ክልተ ሩም ኮይንና ንከታተል ስለ ዘለና፣ ኣብ ሕድሪ ጀጋኑን ኣብዚ ድላላት ሃሌና ኮይንና ብሓንሳብ ነካይዶ ዘለና ስለ ዝኾነ፣ ናይ ምትርጋምን እቲ መልእኽቲ ሓቀና ዝኾነ ገጽ ነቲ ዘሎ ናይ ምግላጽ ስለ ዝኾነ፣ ምናልባት ክንተሓባበር ኢና ኣብቲ ናይ ምትርጋም ማለት እዩ፣ እቲ ሓፈሻዊ። ሕጂ ኣነ እቲኣ ቀዳመይቲ ምናልባት ናይ ርሕቀት ድምፂ ስለ ዝነበረ፣ ዝሓዝክወን ነጥብታት ኣለዋ፣ እተን ኣገዳሲ ዝኾና። ሓደ ካብኡ ካብቲ ቀዳማይ፣ እዚ ስርዓት ዘሎ ኣብ ኤርትራ ብዙሕ ሽርሕታት ዘካይድ ከም ዘሎ፣ ኣብ ልዕሊ ህዝብና ጽልእን ውግእን ፋሕ ናይ ምባልን ናይ ዘካይዶ ብዙሕ ሽርሕታት ከም ዘሎ ርዱእ እዩ። ካብ ታሪኹ ከማን ፍሉጥ ስለ ዝኾነ ማለት እዩ። ኣብዚ ብልዕሌና ወይ ከዓ ብዙሕ ናይ ምትርጋም፣ እዚ ናይ ዑለማ ኣልሙስሊሚን ዝበሃል ዘሎ ንገዛእ ርእሱ ካልእ ትርጉም ናይ ምሃቡን ዝኸዶ ዘሎ ሽርሕታት ንሰምዖ ኣለና ማለት እዩ። ዝኾነ ኮይኑ ኣብ ንሕና ምስ ሱዳን ይኹን ዋላ ምስ ቀጠር ይኹን ዋላ ምስ ገለ ዘለና ርክባት ወላ ሓንቲ ይብልናን። ብፍላይ ኣብ ሱዳን ክንሪኦ እንድሕር ኮይንና ካብ ሓሙሽተ ሰባት ንላዕሊ እንድሕር ተኣኪብካ ንገዛእ ርእሱ ካልእ ጸገማት ከም ዝፍረልካ ብሩህ እዩ። ኣብ ኩላና ከም ኤርትራውያን ንፈልጦ ኢና። ብዛዕባ ወጻዕና ከማን ብዙሕ ዘይግደሱ ከም ምዃኖም ማለት እዩ። እዚ ምባል፣ ንሕና ከም ዑለማ ሙስሊሚን ኢልና ክንብል እንከለና፣ ኣብቲ መትከላታትና ኣብ ጽሑፍ ዘሎ ኣንጻር ሓደ ከም ዘይምዃንና ኣብ መትከላትና ፍሉጥ እዩ ማለት እዩ። እዚ ኸዓ ንኽእምን ኢለ ዘይኮንኩስ፣ እዚ ሓደ መትከላዊ ዝኾነ እዩ ማለት እዩ። ኣብ ሰላማዊ ሰልፊ ይኹን ኣብ ኩሉ ዝኾነ ምስ ኣቕሽሽትና ዘለናዮ ርክባትን፣ أوكي، رابطة علماء إريتريا لازم تدخل فيها. أوكي. شكرا. እዚታት ዝካየድ ዘሎ ንሕና ትርእዩ ኣለኹም ማለት እዩ። ኣብ ፌስቡክ ይኹን ኣብ ኩሉ ይኹን ክነውፅኦ ከም ምዃንና፣ ንሕና ኣንጻር ዝኾነ ሓደ ዋላ ዘየስላማይ ዝኾነ ሓደ ሼኽ ዋላ ከምዚ ኢሉሲ ኣንጻር ክርስትያን እዩ ወይ ከዓ ኣንጻር ክርስትያን እዩ ዝብል እንድሕር ዝረኣይ እንድሕር ኮይኑ፣ እዚ ክረኣይ ዘለዎ እዩ። ብሸለልትና ዝሕለፍ ኣይኮነን። ንሕና ከም መትከል ኣንጻር ካልእ ከም ዘይምዃንና፣ ምስ ኣቕሽሽቲ ኣብ ሰላማዊ ሰልፊ ይኹን ኣብ ገለ ኮይንና ንኸደሉ። ንሕና ኸዓ ከም ሓደ ዕላዊ ዝኾነ ማሕበር ኣብ ዓዲ እንግሊዝ ስለ ዘለና፣ ምስ ኩሉ ዝኾነ ኤርትራዊ ኤርትራዊ ዝኾነ ናይ ምትሕብባርን ናይ ምሕጋዝን ድልዋት ዝኾንና ኢና ማለት እዩ። ስለዚ እዚ ሓደ ሽርሕታት ናይ ምፍጣር ኣብ ርእሴና ዝግበር ዘሎ ናይ ቀጠር ናይ ግብሪ ሸበራ እንዳበለ፣ እዚ ሓደ ባህርያት ናይዚ ስርዓት ይብል ማለት እዩ። እዚኣ እቲኣ ገለ ነጥብታት ዝሓስብወን እዩ። ማንዴላ ስለ ዘለኻ ከዓ ማይክ ክበካ፣ ኣኪድ ዝተረፈ ነጥብታት ክህሉ ይኽእል እዩ። ኣገዳሲ ዝኾነ መልእኽቲ ስለ ዝኾነ ማይክ ክበካ እየ። ዝፀሓፍካየን ዝሓዝካየን ነጥብታት እንድሕር ኣለዋ ኮይነን ዝያዳ ከዓ ናይ ምትሕብባር ማለት እዩ። ማይክ ንዓኻ ማንዴላ፣ ማይክ ፍሪ። ኦኬ፣ እታ ሪጋ ናይ መወዳእታ ሕቶ ንዓይ እያ እታ ዕድል። ምክንያቱም ኣብ እቲ ኤሪትሪያን ስመር ፎር ጃስቲስ ካብኡ ንዘራረበሉ ነርና ብዛዕባ ጅምዓ። ስለዚ እታ ሕቶ ክትወሃበኒ እያ ዕድል። قبل الترجمة، عندي سؤال، حأسأل السؤال لأستاذ أبو جمعة، لأنه كنا نناقش في هذه الموضوع في سمرجاسي. እቲ ዝበልካዮ ኩሉ ዳርጋ ዝገደፍካዮ ነገር የብልካን። ግን ኣቡ ጅምዓ እንታይ ኢሉ ብሕፅር ዝበለ ከም ቀዳመይቲ ኣነ ከበግሳ ዝደሊ፣ እዚ ኩሉ ዝዛረቦ ዘሎ ሰብ ክቕበሎ ንሰብ ክእምን ዘይኮነስ፣ መትከላዊ ኣብቲ ናይ ራቢጠት ዑለማ ኤረትርያ ከም ዘለዎ ሓደ መጀመርያ እቲ ምስ ቱርኪ፣ ምስ ሱዳን፣ ምስ ቀጠር ርክብ ኣለዎም እቲ ስርዓት ህግደፍ። እዚ ኩሉ ግዜ ነቲ ኩሉ ግዜ ብሽም እስልምና ጌርካ ሰባት ንምውንጃል ዝገብሮ ኣመሉ ወይ ከዓ ንቅድሚ ሕጂ እውን ከምኡ ሰብ እስላም ኣብ ኤርትራ ዝኸዶ ዝነበረ ከም ዝኾነን፣ ንኣብነት ምስ ሱዳን ዘሎ ከምቲ እሱ ዝበሎ ከፀብቓ ኣብ ሱዳን ሪሌሽን ክህልወና ጥራይ ዘይኮነሲ፣ ኤርትራውያን እስላም ተኣኪቦም እውን ብዛዕባ ሃገሮም ኣብ ካልእ ነገር እዩ። ካልእ ምስ ቀጠር ቤት ፅሕፈት የብልና፣ ገለ የብልና፣ ወላ ሓንቲ ርክብ የለን። ኣብ ቱርኪ ግን እዩ ከምቲ በዓዲ እንግሊዝ ዘለና ቱርኪ ኣለና። እዚ ድማኒ ንማንም ዝፍቀድ ከምቲ ንዓና ዝተፈቐደልና ማንም ዝፍቀደሉ ስለ ዝኾነ ንሕና ድማኒ ጉዳይና ድማ ብዛዕባ ሃይማኖትና ብዛዕባ ትምህርታዊ ሃይማኖትና ምሃብ እዩ እቲ ቀንዲ ዕላማታት። እዚ ድማኒ ብመትከል ኣብ ፌስቡካት ኣብ ኩሉ ክንዝርግሖ ኢና፣ ኣብቲ ናትና ዌብሳይት እውን ስለ ዘሎ ማንም ሰብ ክርእይዎ ይኽእል እዩ። ልዕሊ ኩሉ ግን ንስርዓት ህግደፍ ዘይኮንኩ ክምልስ ነቶም ኣሕዋትና ክርስትያን ምናልባት ተጠራጠርቲ እንተለዉ ንሕና ሓደ ኣሽንኳይ ዶ እቲ ራቢጠት ሙስሊሚን ኤርትርያ ካብቶም ኣባላት ራቢጠት ሙስሊሚን ኤርትርያ ወይ ሓደ ሸኽ፣ ኣነ ሸኽ እየ ዝብል ሓሳዊ ሸኽ እንተኮይኑ ኩላትና ብሓባር ንሓቶ። እቲ ሓቀኛ ሸኽ ዝኾነ ግን ብዛዕባ ንሕና ኣንጻር ክርስትና ኢና ወይ ድማ ንሕና ከምዚ ኢና ወይ ከዓ ንሓደ ንሕብረተሰብ ዝጎድእ ዝገብር ሰብ ተሎ ኣነ ኣቡ ጁምዓ ኣቡ ረሺድ ካብዛ ሰዓት እዚኣ ተሓታቲ እየ ኢሉ ኣሎ። ማንም ሰብ ካብዛ ናይ ረቢጠት ዑለማ እስልሚን ብዛዕባ እዚ ዕላማ እዚ ንኻሊእ ወይ ከዓ ነቲ ክርስትያናዊ ከምቲ ህግደፍ ዝገብሮ ዝተላዓለ እዩ ኢሉ ወይ ከዓ ንኣንጻር ብፍላይ ኣሕዋትና ክርስትያን ዝዛረብ እንተኮይኑ ሓላፍነቱ ዝሽከመሉ እዩ። ከምኡ ኣተሓሳስባ እውን የለን ኢሉ ኣሎ። ካልእ ልዕሊ ኩሉ ድማ እሶም ንሕና ከም ምእመናን ናይ ምእመናን ራቢጠት ዑለማ ሙስሊሚን ኤረትርያ ንኩሎም እስላም ከም ንውክል ምስቶም ክርስትና ኣሕዋትና ሪሌሽን ከም ዘለና ምስቶም ኣመን ምስቶም ፖለቲካውያን ዘይኮነ ምስቶም ምእመናን ናይ ክርስትና ሪሌሽን ከም ዘለና ብሓባር ሰላማዊ ሰልፊ ከም ዘነካይድ ከም እንዘራ ይህን ምሂን ከም እንበሃል ክልቴና ንድሕነት ህዝብና ዝተዓጠቕና ከረጋግፀልኩም ደሊ። ስለዚ ንሕና ከም ማንም እምነት ኣመንቲ ኢና እምበር ፖለቲከኛታት ኣይኮናን። ኣብ ጉዳይ ሃገርና ክንግደስ ከለና ድማ ንህዝብና እንተዘይኮነ ካልእ ኣጀንዳ የብልናን እዩ ዝብል። ስለዚ ጅምዓ ብረሺድ ዝገለጾ ነዝመስል፣ የቐንየለይ። أنا قلت سأل، فرصة كتابوني تو قال أبو جمعة لأنه يومته ديب إريتريان سمر جاستيك ده لمناقشة أبو سبت على لسؤالي التخانق الوجه. أبو الرشيد عنسباوي، ህግደፍ እትለ ወቅት ለ ቀደመ ዜ፣ ከምሰለ ተአምር አይ ሐረከት ሙስሊሚን ጅሃድ እንደ ልብል ጋሽ ባርካ ኩለ ሸተያ ከ ሱዳን አተየ። ወሐኹረየና ሙዓልሚን ነስ 300 ነፈር እንተ ሐተ ምኖም እንታ ኩሎም ሰጅነዮም። ግራሃማ አይ ሓጀት ገብእ እንደሌት ወዲ ዓሊመ ቀንጽ እንደላ እግል ወዲ ዓሊ እንደይተርፈ ጅሃድ ልብል፣ ሓጂ ሙሰ ገርድ እንደላ ጅሃድ ልብል፣ ገለ ጅሃድ ልብል። አስለን ንሕነ ዲብ ኤረትርያ እግል ነአምር ግረአ ለዛቱ እግል ንፍራህ እግል ኒበል እንደይጋእና እና ሌና لا مقعودين في المسؤولية ولا أنا ዲብለ ኣብ ሰጃዓት ግልስ አለ ለሐዘር ሌኮ ህግደፍ ክነ እንደ ቤለ አዜ ልትሃገ እንደህላ፣ ለአዳን ክነ ሊበለና ገለ ይኮን ما يخصنا في الناس. بس نحن لكن كرابطة أنتم يعني نحن بلليكم لأنه تمثلني الرابطة أنا. نحن كرابطة يعني، شو ردنا على الهجدف؟ لازم نطلع في الشاشة ونرجع. مثال على المثال، يمكن لهجدف هتول الأتي يمكن لجوابات هيبون دليكا احنا دي فيسبوك وقله يمكن أبصنا رد الجواب هيبون دليكا لفهمهم مثلا يمكن لقدامهم سله هجدف للدناقصو أسنا سب سمعوا، ممسلكا مثل أسنا فرصة هبنا ندبيكا رد الجواب التلخ نزلت حاجيكها على طول من تتحاجي كل إريتريين قل سمعوا لأنه سق إريتريا تصبح صبت الليل أبسجاعت لأنه يومته إقلمي يجاوبون لون دلو يومته أنا يومته باس وعلكو ثبت أنت كواحد مسؤول ምንለ ያኒ እግነ ለወክለነ ጀምዕየት እንደ ፈገርከ ዲብ አሰነ ልግበእ ወዲብ አየ ረድ ጀዋብ እግል ህግደፍ እግል ተሀቦ ወቅቱ ቱ እብለካ ሌኮ። ወእለ ትትአከር ሰበት ሌከ ዐንሰባዊ ሰጃዐት ለትሐዝያ ወክነ እትለ አዘ ዲብ ድላለት ህሌነ ለትሃጌካየ ህግያ አሰናናው ዐድ እንግሊዝ ምስልከ ሰበት ህላ፣ አብ ገበይ አሰና እግል ህግደፍ ጀዋብ ሀቡ፣ ወምስል ህግደፍ ለልደናገጹ ደለይት ፍትሕነ ልብሉ ህለው። ምስል ህግደፍ ለልደናገጹ ካሰተን እስም እስላም ሰምዑ እንደለው፣ ምስል ህግደፍ ለልብሉ ሰበት ህለው፣ እግል ኩሎም ረድ ጀዋብ ግትሀብ ግነ ነሐዜካ ሌነ። ውሉ ወቀት እሊ ወቀት ሰጃዐት ሰበት ገአ ግረ እላ፣ ያኒ ሕከከ ንሕከከ ኢላን እሞኒ፣ እግል እለ ጀዋብ ሀብ ግነ ወግራሃ ላኪን፣ አዝኑ ወቅት አኺር ባጽሐም ሊነ ዲብ ኤረትርያ። ወሹክረን። طيب، أنا بس معلش ለማይክሮፎን ስለረከብኩ ከሌኮ እዚ፣ المهم، أول ለሱኣል ለዐለ እሊ ናይ ከላ ዐድ እብርሂም ወእሊ ወለሼክ ምቤለዩ ወለእሲት በርዱ ምቴለቶ። ያኒ ህገጊት እሊ ዳይመን ዐድነ ክእኒቱ። ሌላ ጊዝከ ምን ገይስ። ኢንሳን ያኒ ሐረስታይ ምን ገብእ ዲብ ገርሀቱ ምን ሀላ፣ አው ኢንሳን ከማን ያኒ ነዋዊ ለአብዕል ሀላ ምን ገብእ፣ ወምደርስ ጋ ምን ገብእ ለእደርስ ምን ሀላ፣ አው ኢንሳን ያኒ ምሕርባይ እንደ ገብአ ለሓርብ ለዐለ ምን ገብእ፣ ልእሊ ጌስከ ምን ገብእ። أستاذنا أبو الرشيد، ممكن بالعربي، ممكن بالعربي عشان تسهل الصورة، عشان ما تكون ثلاثة ترجمة وكده، من التقري للعربي، خلاص، خلاص، للتقري، أي والله، خلاص، خلاص، عربي تزارب يا حجي، خلاص والله، أنا I am confused, sorry for everybody, إن شاء الله. I'm gonna back, إن شاء الله, again to Arabic, إن شاء الله, and go to speak, إن شاء الله, in Arabic, إن شاء الله. Maybe that's better. Okay, let me start for first what I'm said. እሊ ቱ ለሸዐብና፣ እሊ ደረጃ ወሰለ ፋጥና ለልቡላ፣ አው ሼክ አልአሚን ምን ገብእ፣ አው ሼክ ምን ገብእ፣ ዲብ ዐድና ለሀላ። እሊ ቱ፣ يا دكتور، عفوا، ده هو، هي الصورة المثلى لشعبنا. ده هو الصورة المثلى لشعبنا. الصورة اللي تديها لك المرأة البسيطة في قرى من قرى بركة، أو يديك لها واحد إنسان شيخ قاعد يدرس طلابه في أي حتة في أريتريا، أو أي قسيس في كنيسته، أو أي كاهن في معبده موجود. الإجابة اللي يديك هي نفس الإجابة. احنا الصورة المشرقة البيضاء، الشعب الإريتري، وكل كلام تسمعوه غير كده من كلام حزازيات، مشاكل، اللي ده ناس بيعملوه فقط ناس عشان يحافظوا على كراسيهم، ما عنده قضية. نحن يعني أنا عمري ما قابلت إريتري من يوم اتولدت، سواء كنت في أسمرة، كنت في قندع، كنت في كرن، يعني أو في بركة، في نقفة. أنا مشيت الأماكن هذا كله يعني، ولا كنت في كل عمري اللي جولت فيه الآن في السودان، مصر، وين، أوروبا، عمري ما قابلت أنا إريتري كده وجهه مكشر في وجهي. ما بعرف هذا الكلام، ما حصل في حياتي سمعت أنا شتيمة من إنسان إريتري. فده شعبنا الجميل، هو ده شعبنا، هو ده الصورة الطيبة. نحن أول ما نسمع إنسان إريتري عنده مشكلة في مكان، ما نسأل من دينه، من لون كده. ده الكل الناس. أمس أنتوا لو شفتوا، نحن في تنسيقات يوم المعتقل كنا مشاركين في عيد ميلاد سهام قدام السفارة الأريترية. سهام عبدو اللي قام بالمبادرة واللي تذكرها ما كانت بنت مسلمة، كانت من بناتنا، لكن هي ما عشان دي اسمها سهام عبدو، لا، لا، وأنا اسمي كده. نحن ما نفكر كده يا إخواننا، نحن كلنا جسد واحد. الكلام ده الناس لازم تفهمه. ده الإجابة بالنسبة لأخونا، وكان هو كلام كثير يتكلم، لكن هو الرسائل اللي كان يتكلم هي فعلا رسالة تسامح، وأنا أقول ده هو الشيء الموجود في شعبنا. بالنسبة للسؤال اللي سألني له أخونا الكريم، يعني كان يتكلم على أنه ده وقت الشجاعة. الشجاعة ما نزعت مننا منذ ولدنا ونحن. أستاذنا العنسواوي، معلش نترجم دي السؤال الأول. والله أنا ما عندي وقت، قاعد عندي just 3 minutes يعني، فخلاص وقت ترجمة ترجع لي إن شاء الله أكمل. أوكي، ما هي ملخص بسيط، شوية كده. ኦኬ፣ እቲኣ ሕቶ ክምልሳ ጸኒሐ ሸይኽና ኣቡ ረሺድ፣ ሕቶ ናይ እድሪስ ባቦንያ ማለት እዩ። እንታይ ይብል፣ ካብቲ ዝመዝገብክዎ ነጥብታት፣ ህዝብና ዋላ ኣብ ዝኾነ ኣብ ኤርትራ፣ ኣብ ኩሉ ቁሸታት ናይ ኤርትራ ክትከይድ እንከለኻ፣ ኣብ ከረን፣ ኣብ ጋሽ ባርካ፣ ኣብ ዝኾነ ክትከይድ እንከለኻ፣ እቲ ዝምልሱልካ መልስታት ክትሰምዕ እንከለኻ ዘኹርዕ እዩ። ዝኾነ ምሁር እዩ ኣካል ትብሎ ዘይምልሶ መልስታት እዮም ዝህቡኻ። በዚታት ከዓ ንሕና ንኾርዕ ኢና ማለት እዩ። ስለዚ እዚ ባህርያት ናይ ሕብረተሰብና ዘሎ እዩ ማለት እዩ። ኣብ ተመሊሰ ኣብቲ ኣብ ኤርትራውያን ዘሎ፣ ከም ኤርትራውያን ንሕና ኣብ ሱዳን ነይረ፣ ኣብ ምስሪ፣ ኣብ ኩሉ ክትርኢ እንከለኻ ማለት እዩ። ዋላ ባህርያት ናይ ኤርትራዊ፣ ኤርትራዊ ንኤርትራዊ ክፀርፈሉን ንኤርትራዊ ሕፍሽ ዝኾነ ገፅ ምርኣይ፣ ፅዋግ ዝኾነ ናይ ምርኣይ ናይ ገፅካ ከማን ኣይትርኢን ኢኻ። ኤርትራዊ ንኤርትራዊ ዝፋቐረሉን ዝፋተወሉን ኣብ ስደት ትርእዮ ኢኻ። እዚ ከዓ ዝኹርዕን ሓደ ዓቢ ምሳሌ ኢልና ክንወስዶ ንኽእል ኢና ማለት እዩ። ፀገማት ከም ዘይብልና ኣብ ሕብረተሰብና ማለት እዩ። ከም ምሳሌ ኢሉ ትማሊ ዝነበረ ሰላማዊ ሰልፊ ተሳቲፍና ነርና ኣብ ለንደን፣ ኣብ ኤምባሲ ናይ ሃገር ኤርትራ ተኻይዱ ነይሩ ሰላማዊ ሰልፊ ብዛዕባ እሱራት ዝብል እዩ ማለት እዩ። እቲ ቀንዲ ካብቲ ዘገርም ኣይኮነን፣ ባህርያዊ እዩ። ብዛዕባ ሲሃም ዓሊ ዓብዱ ስእልታት ኣልዒላ ናይዚ ተበግሶ ዝገበረት እስላመይቲ ኣይኮነትን ነይራ ማለት እዩ። ሲሃም ዓሊ ዓብዱ እስላመይቲ እያ ማለት እዩ። ነዚ ዘለዓለት ወይ ከዓ ነዚ ጉዳይ እዚ ተበግሶ ሒዛ ስእልታታን ጭርሖታትን ዘለዓለት ሓንቲ ኤርትራዊት ክርስትያን እያ ማለት እዩ። ስለዚ ንሕና ንኾርዕ ሕብረተሰብ ኢና እምበር ዘፈላለ ይብልናን። እዚ ስርዓት እዚ ዝኾነ ሽርሕታት ተገበረ ኣብ ህዝብና ንኣምን ሰብ ኢና ማለት እዩ። على كل حال، أنا آسف على الإطالة أستاذنا شيخنا أبو رشيد، أخلي لك المايك. اختصرت الترجمة. Yeah, well done, well done. ጽቡቅ ጌርካ፣ ማሻአላህ። احنا لازم نتكلم بشجاعة، وده وقت الشجاعة. أنا بقول فعلا هو ده وقت الشجاعة ووقت الرجولة، وإحنا أصلا شعب شجعان وشعب كلنا رجولة. يعني بجد، يعني نحن ما نقبل إنسان يهين كرامتنا. ده نحن الشعب الإريتري، إنسان عايز يهين كرامتنا نحن ما نقبل. عشان كده أنا بقول للحكومة الإريترية، انتوا الشعب ده عشان كراسيكم قاعدين تهينوا كرامة الشعب الإريتري، وده شيء ما مقبول. هذا الشيء لا بيقبله رجل دين، لا بيقبله قسيس، لا بيقبله إنسان عنده مذعة كرامة وعنده حب لوطنه. بعض الناس بيفتكروا أن الجبهة الشعبية هي إريتريا. الجبهة الشعبية هي تنظيم في إريتريا. الجبهة الشعبية هي تنظيم في إريتريا، والوطن اسمه إريتريا. والوطن اللي اسمه إريتريا ده هو وطن الإريتريين. والجبهة الشعبية هي واحد من التنظيمات اللي موجودة في الساحة الإريترية. فالناس لما تنتقد الجبهة الشعبية أو تنتقد إسياس، ما معناها الناس انتقدت إريتريا. نحن بنحب بلدنا وبنحبه من أكثر من أي مكان، بل بلدنا ده نحن نحبه أكثر من روحنا، أكثر من أنفسنا. نحن نكون فدا إريتريا. فالكلام الناس المهاويس هذول بتاع الجبهة الشعبية، اللي لما تتكلم في الجبهة الشعبية كأنك أنت أنصارنا إريتريا أنت، هذا كلام يعني ما بيقولوا إلا ناس مهابيل. نحن نحب بلدنا، لكن النظام اللي موجود في بلدنا نظام مجرم، قاعد يعمل فتن بين المسلمين والمسيحيين، قاعد يعني يسجن شعبنا ويشرد شعبنا. الكلام ده لازم يقوله أي إنسان في قلبه في إنسانية. أي إنسان عنده قليل من الكرامة لا بد هذا الكلام أن يقوله وأن يرفض الظلم الواقع على شعبه. الكلام هذا هو لكل الإريتريين اللي موجودين، إلا الناس اللي خلاص بصيرتهم وبصرهم انتهى. لكن الناس اللي فيهم إنسانية واللي فيهم كرامة، هذا هو الكلام اللي بيقولوه. إحنا الآن مجتمعين عشان هذا الكلام. إذا معانا ناس يعني أتباع النظام، يا ريت يا ريت يكون عندهم هم يعني يصحوا في نفسهم، يعني يقولوا wake up الإنسانية اللي في ضميرهم. يعني أنت ما ممكن شعبك يشرد، شعبك يقتل، وأنت تقعد تضحك وكأنه أريتريا هي متعلقة في رقبة إنسان. أسياس كان إنسان مناضل، نقدر نضاله، نقدر مجاهداته، لكن هذا الإنسان المناضل تحول إلى أسوأ دكتاتور في العالم. وبالتالي نحن ما نمسح تاريخه اللي كان يناضل فيه ونقدر هذا، لكن من يوم تحول إلى دكتاتور نحن لا يمكن أن نقبل هذا الشيء. أنا الآن خلاصة الكلام اللي كنت تقوله أنه نحن نمشي راديو كده أو تلفزيون كده وإحنا لازم نرد، أنا لو في مكان فوق القمر نادوني فيه عشان أتكلم فيه أنا مستعد. جيب لي أي وسيلة إعلامية، أنا ما عندي مشكلة. أنا بحمل الخير للناس، أنا بحمل كلمة الخير اللي بشوفها لشعبي. الغلط حقول غلط والصح حقول صح. نحن لكن لما نتكلم باسم المؤسسة، أنا بتكلم على شخصي، لكن لما أتكلم أنا باسم المؤسسة، المؤسسة عندها إدارة وعندها هيئة وعندها نظام تمشي عليه. المؤسسة هي حتطلع بيان وترد على هذا الكلام اللي جاء. وبالتالي يعني أنا لما أكون أتكلم باسم الرابطة، هي موكلاني، بيكون عندي كلام يعني يجي من المؤسسة. أما إذا كنت أنا بتكلم كمحمد جمعة باسمي، أنا بتكلم ما أريد وما في إنسان يقف لي في فمي، واللي عايز أقوله أنا أقوله. وأنا قاعد أقول هذا النظام نظام مجرم، نظام ظالم، نظام عايز يفرق بين المسلمين والمسيحيين في إريتريا. وبالتالي نحن شعب نستحق أن يأتي عندنا يعني حكم منبعث من شعبنا، نختار حاكمنا، نختار برلماننا، نسن قوانيننا. شعبنا لما يكون في سلام هو اللي يقرر مع من يسالم، ما هي الاتفاقات اللي توقع. لذلك احنا نسعى إلى أن يكون في بلدنا سلام واختيار وحرية، مش يجي واحد ببندقية ثورية يفرض علينا نفسه لمدة 30 سنة يسومنا سوء العذاب يعني. فإن شاء الله أبشر، أنا شخصيا أهو قدامك، ما في وسيلة إعلامية جاءتني ورفضت. اتصلت علي أمس البي بي سي تجرينيا من كينيا أظنه، وكان الحوار بالتجرينيا والإنجليزي. Yes, I know my English and my Tigrinya is very weak، لكن أنا في نفس الوقت عندي شجاعة، أديتهم الإجابة وقال له: "Okay, thank you, I understand it completely." وانتهى الموضوع. فأنا ما عندي مشكلة، يعني أتكلم دوتش، شوية تجرينيا، شوية إنجليزي، شوية عربي، شوية تجري، ما عندي مشكلة. اللغة اللي أحسن بيها مستعد أتكلم بها أنا في كل مكان بكل شجاعة. أبشر، ما عندي أي مشكلة. أي وسيلة إعلامية عايز تتكلم معايا، أنا ما عندي إلا الكلام اللي أعرفه حأقوله، ما في كلمة حأمسكها في قلبي أبدا، وأوعدك بذلك، وحأقول ما أؤمن به. وكل الرسالة اللي بحملها رسالة المحبة لبلدنا ورفض الظلم الواقع علينا. أنا في الختام أحب أن أشكر الأخ سامسون، الأخوة في غرفة دلالة هلينا، طبعا ما متابع في غرف ثانية يبدو معانا، الفيسبوك، كل الأخوة الإريتريين الموجودين هنا. يعني يا ريت نحن دائما نتواصل، يا ريت نسمع من بعضنا، ما نسمع كلام هجدف ونحكم على بعضنا بعض، لكن يا ريت نسمع بعض، يا ريت نسمع بعض. لما يكون في مشكلة، يعني شيء يخص المسلمين، يخص العلماء، موجودين احنا، ارجعوا لنا اسألونا. لما يكون في شيء يخص الكنيسة، يخص كذا، نحن نمشي نسأل أيضا الكنيسة ونسأل كذا، مش نحن نمشي بكلام هجدف ونروح نكرره ونردده. لما يكون في مشكلة نسأل الجهة المختصة مننا، وضروري زي ما وصيت نتجنب نحن الفتن، وما تمشينا الجبهة الشعبية بالبروباغندا حقتها، نحن نمشي بالحقائق اللي نعرفها. أحبكم كلكم وأتمنى لكم السعادة، أتمنى لكم نرجع بلدنا بسلام، أتمنى الأسرات حقنا المساجين يطلعوا من المعتقلات الرهيبة، وأتمنى أسرهم تصبر وتصمد. يعني وعندنا ندوة في لندن يوم 13، أرجو إن شاء الله الناس اللي في بريطانيا في أوروبا إذا قدروا يشاركونا يوم 13 الساعة 6 مساء في لندن، عندنا ندوة حيحضروها ناس حقوقيين وسياسيين وإعلاميين وكل الإريتريين. ف you are welcome إن شاء الله، و thank you very much و good night. طبعا أمسية لك كمان بغرفة ሕድሪ ጀጋኑና ዮም ምስ እነ አንበሳ ዓደው ከለሓሉፍ ዐለው ወባከ ከማን ሰላም በሎም ባከ ወደሐን መየው በለና። طبعا المهم شكرا جزيلا غرفة ሕድሪ ጀጋኑና ከማን ለአምስየት ላ ምስ እነ ነጉል ዐለው። وشكرا እግል ስኒት ነዶትኩም ከማን ሑና ዮሐንስ ጸጋይ፣ እግል እለ ነድወት እለ እባሁ ለሓልፈ ለዐለ ላይፍ ፌስቡክ። ወዲብ እለ ነድወት እለ ለሓልፈቱ ዮም፣ ኬን ልሕለፍ ዲብ ስኒት ነዶትኩም። معلش أنا سامعك على الكوبس قل عقبلي قدر كل زمن هي قل تكات كات، معلش سامحني. تفضل. يعني ሕድሪ ጀጋኑ أنا قاعد أعملها بدير بيف على كنتم قاعد كم سنة ولا ما يتذكرني، لكن يعني أنا شكرا أقول لهم، يعني thank you very much، وإن شاء الله يعني ألتقي بهم أنا أي وقت هم عايزين أي برنامج أنا جاهز موجود. ودي الفرصة اللي أتاحوها لنا أخوانا في دلالة هلينا، وإن شاء الله يعني يكون بيننا يعني لقاء ولقاء ولقاء، لأنه ما في شيء يعني أفضل من أنه نحن نجلس مع بعضنا ونستمع لبعضنا. فأنا أشكرهم من كل قلبي أنه ادونا فرصة، وأنا كمان عايزهم يعني يفهموا في الحقيقة. يا ريت لو عندهم يعني وقت آخر لأخونا عبد الرحمن سيد لو يعملوا له لقاء، لأنه هو يعني يتكلم تقرينيا بشكل طبعا جميل، وبالتالي إن شاء الله ممكن هو يوضح أكثر يعني الحملة بتاعت يوم المعتقلين نحن ليش عاملينها، وبالاختصار هو يوم رمزي فقط عشان كل سنة نحن ما نهملهم ما نتذكرهم. فإذا في ناس يقدروا يعملوا كل يوم يعني يوم للمعتقلين أنا مستعد أقوم معاهم، بس نحن عاملين يوم في السنة لكل الإريتريين لكل الناس. فيا ريت إن شاء الله الناس في اليوم ده، الآن الناس اللي عندهم فيسبوك يغيروا عندنا اللوجو حق الحملة، يا ريت يغيروا الشعارات معانا ويجاوبوا معانا إن شاء الله، عشان النظام ده نقول له هذه قضية شعب وليست قضية أسر ناسهم مفقودين. كان الناس الأسر كان يبكوا لوحدهم، الآن إحنا كل الشعب الإريتري قاعد نبكي معاهم، كل الشعب الإريتري قاعد نتألم معاهم. وأشكر إخواننا في جاغانو، وأشكر إخواننا في دلالة هلينا، وأشكركم كلكم. وأنت فعلا أنا أشكرك لأنك فرصتها بكني بالإشكرهم يعني، فأنا يعني حمدهم وشكرهم ودحم يا إن شاء الله. أمير، كده أرجع وترجم الكلمتين ديل وودع الشيخ. أمير. أوكي، شكرا. أوكي، شكرا ኣመላይት፣ የቐንየልና ሼክ ኣልዓንሰባዊ። ሕጂ እቲ ናይ መጠረሽታ ሕቶ ዝነበረት ብዛዕባ መልሲ ዝሃባ ክምልስ፣ ትርጓም ገለ ነጥብታት ዘመዝገብኩ ኣለኹ፣ ኣብኡ ክትርጉም ክፍትን እየ። ቀዳምነት እቲኣ ሕቶ ዝተሓተተት ብሓውና ማንዴላ እያ ነይራ ማለት እዩ። ኣልሙሂም ኣብቲ መልሲ እንታይ ይብል? ንሕና ከም ኤርትራውያን ጀጋኑ ኢና፣ ሰብኡት ኢና፣ ብዛዕባ መሰልናን ክብረትናን ዓው ኢልና ንዛረብ ሰባት ኢና። ሸኽና ይኹን ቀሺ ይኹን ዝኾነ ታራ ዝኾነ ወዲ ዜጋ ብዛዕባ መሰሉን ክብረቱን ንዛረብ ሕብረተሰብ ኢና ማለት እዩ። እዚ ስለ ዝኾነ ከዓ እቲ ልኡላውነትና ከማን ክንረጋግፀሉ ክኢልና ብዛዕባ መሰልናን ክብረታትና ስለ ንዛረብ ማለት እዩ። ኣብቲ ሕቶ ክኣቱ ብዙሕ ነገራት ኣሎ ዝበሃል ዘሎ፣ ዘይትረድኦ ዝኾነ ነገራት ኣሎ ማለት እዩ። ኣብ ገለገለ ሰባት ብዛዕባ ህዝባዊ ግንባር ክትዛረብ እንድሕር ኮይንካ ህዝባዊ ግንባርን ሃገርን ፈሊኻ ዘይትርእየሉ ኩነታት ትርኢ ኢኻ። እዚታት ከዓ ሓደ ፀገማት እዩ ማለት እዩ። ህዝባዊ ግንባር ሓደ ፖለቲካዊ ውድብ ታሪክ ዘለዎ መፂኡ ነቲ ልኡላውነትና ዘልበሰ ከም ምዃኑ እዚ ሓደ ታሪክ እዩ ማለት እዩ። ንሕና ላኪን ብዛዕባ መሰልን ህዝብናን ክንዛረብ እንከለና ምስ ህዝባዊ ግንባር ምትእስሳር ይገብርዎ ማለት እዩ። እዚ ሓደ ካብቲ ፀገማት ዘሎ ኣብ ሕብረተሰብና ዘሎ ፀገማት እዩ ማለት እዩ። ፈሊኻ ዘይምርኣይ ምርኣይ ማለት እዩ። እዚ ፍልልያት ንክፈጥር ክትብል ማለት እዩ ዝግበር ኣሎ ክትርኢ እንከለኻ ማለት እዩ። ስለዚ ንሕና ፈሊና ክንሪኦ ክንክእል ኣለና። ብዛዕባ እስያስ ዋላ ተተዛረብና ከማን እስያስ ኣብ ግዜኡ ተቃሊሱ፣ ምስ ብፆቱ ተቃሊሱ፣ እዚ ናይ ታሪክ ናቱ ክብሪ ኣለዎ። ኣብቲ ግዜ ዝነበረሉ ንሕና ኣብቲ ዲክታቶራዊ ተቀይሩ ንህዝቡን ክጭፍልቕን ዝተራእየሉ ግዜ ከዓ ንኩሉ ንብሎ ኢና፣ ንፈርሖ ነገራት ኣይብልናን። ነቲ ሓቂ ሓቂ ኢና ንብል፣ ነቲ ጌጋ ጌጋ ኢልካ ዓው ኢልካ ናይ ምዝራብ እዩ። ንሕና ኣብቲ ግዜ ዝነበረሉ ጅግና ጅግና ንብሎ፣ ኣብቲ ተቀይሩ ንህዝቡን ግፍዕታት ዘውርደሉን ዲክታቶራዊ ምዃነሉ ከዓ ዓው ኢልና ከዓ ንዛረበሉ። ብዛዕባ ሰባት ክትዛረብ እንከለኻ፣ ብዛዕባ ገለ ውልቂ ሰባት ክትዛረብ እንከለኻ ምስቲ ህዝባዊ ግንባርን ሃገርን ኣቢልካ ምዝራብ እዩ ዘሎ ማለት እዩ። ስለዚ ንሕና ካብ ከምዚ ክንወፅእ ክንክእል ኣለና። ብዛዕባ ዝበልካዮ ከዓ ምስ ኮነ፣ ዋላ ምስ ኣሰና ይኹን ዋላ ምስ ካልእ፣ ብዛዕባ ናይ ምብራህ ንዚ መትከላት ንዝብል መልስታት ናይ ምሃብ ዋላ ምስ ኣሰና ይኹን ዋላ ምስ ካልእ ይኹን፣ ያኒ ርክባት ወይ ከዓ ኢንተርቪው ክትገብረሉ ትኽእል መንገዲ ዘሎ ገለ ምስ ዝብል ሕቶ ምስኣ ከዓ እንታይ ይምልስ? ንሕና ምስ ዝኾነ ዕድል ዝወሃበና ቦታ፣ ዋላ ኣብ ገመር ዋላ ኣብ ኮኾብ ከይድና ከማን ብዛዕባ መሰልናን ወፃ ህዝብናን ክንዛረብ ድልዋት ኢና። ኣብ ዝኾነ ቦታ ከይድና ክንዛረበሉ፣ ካብ ምሳሌ ሓንቲ BBC ትብል፣ ካብ ኬንያ እያ መስለኒ፣ ራድዮ ኢንተርቪው ክገብሩ ምሳይ ሓቲቶምኒ ኣለዉ። ተረዳዲእና ኣለና። ኣነ ካብቲ ዝኽእሎ ቋንቋታት፣ ምናልባት ቁሩብ ዓረብ፣ ቁሩብ እንግሊሽ፣ ቁሩብ ዶች፣ ቁሩብ ትግረ፣ ስለዚ ብተኻእለ መንገዲ ክነብፅሓሉ ንኽእል ክነብፅሕ ኢና ብዓቕምና ዘሎናዮ ብል ማለት እዩ። ኣብ ድሕሪያ ምስ ኩሉ ምስጋና ነቲ ኣካይድቲ ሩምን ዘካይዱ ዘለዉ ኩሉ ኣብ ፌስቡክ ዘሎ ይኹን፣ ኣብ ሩማት ተሓባቢርኩም ትሰርሑ ዘለኹም ምስጋና ድሕሪ ምቕራብ፣ ከዓ ኣዘኻኺርዎ ሓውና ኣመላይት ኣድሚን ብዛዕባ ሕድሪ ጀጋኑ ማለት እዩ። እወ፣ ሕድሪ ጀጋኑ ቅድሚ ሕጂ ጋሻ ኮይነ መፅአ ነይረ። እቲ ሕድሪ ጀጋኑ ትገብሮ ዘላ ናይ ምቅላሕን ናይ ቃልስን ትገብሮ ዘላ እንዳመስገንኩ፣ ምስኡ ከዓ ሓንቲ ለበዋ ንሓውና ወይ ከዓ ንብፃይ ዓብዱራሕማን ሰይድ ከም ጋሻ ኮይኑ ንክመፅእ፣ ኣብኡ ብዝያዳ ቋንቋ ዓረብን ትግርኛን ይመልኽ ስለ ዝኾነ ኣብኡ ንክመፅእ ወይ ከዓ ከም ዕዱም ኮይኑ ንክቐርብ ከዓ ለበዋ ናተይ ወይ ትምኒት ናተይ ይብል ማለት እዩ። ምስኡ ዕለት 13 ከዓ ኣብ ለንደን ኣኼባ ኣለና። ብኩሉ ግዱሳት ኤርትራውያን ዝመፁ ወይ ከዓ ዝእከቡሉ ኣኼባ ስለ ዝኾነ ሰዓት 6 ኣብ ለንደን ተቐመጥቲ ዘለኹም ኣብቲ ኣኼባ ንክትመፁ ከዓ ንዕድም ይብል ማለት እዩ። እዚ እቲ ዝመዝገብክወን። المهم፣ የቐንየልና። شكرا جزيلا أستاذنا العنصباوي፣ الشيخ العنصباوي፣ شكرا ከዓ ንሕድሪ ጀጋኑ፣ ሎሚ ናይ ምሸት ናይ ተሓባቢርካ ብሓንሳብ ናይ ምስራሕ፣ እቲ ፋሕ ኢሉ ዘሎ ርእይቶታት ወይ ኣብ ህዝብና ዘሎ ናይ ምቅርራብ ብሓንሳብ ዘይምዃን እዩ እቲ ፀገም ዘሎ። እወ፣ ካብቲ ኣገዳሲነት ነጥቢ ዝነበረት ከዓ ንሕና ዝኾነ ነገራት ኣብ ልዕሊ ሃይማኖትና ወይ ኣብ ልዕሊ ገለ ዝበሃል ነገራት፣ ወፅዓ ዝበሃል ነገራት እንድሕር ኣሎ ኮይኑ ወይ ከዓ ንፈርሓሉ ምኽንያት የለን። ንሕና እቲኦም ብዛዕባ እዚ ግዱሳት ዝኾኑ ወይ ከዓ ፍልጠት ዘለዎ ማለት፣ ንሕና ከም ሓደ ራብጣት ዑለማ ኤሪትሪያ፣ ሙስሊሚን ኤሪትሪያ፣ ንሕና ቀጥታ ምስ መን ንራኸብ? ምስቲ እዚ ጉዳይ እዚ ዝፈልጥ ማለት እዩ። ማለት ምስ ቀሺ ክትራኸብ ትኽእል፣ ኣብ ቤተክርስትያን ከይድካ ክትራኸብ ትኽእል፣ እንታይ እዩ ዝግበር ዘሎ፣ እንታይ እዩ ኢልካ ሓተታት ንናይ ምዝራብ ድሕር ኣይንብልን ኢና። ኣብ ከምዚታት ከዓ ከለ፣ ሕጂ እዚ እቲ ንፈርሓሉ ምኽንያታት የለን። ስለዚ ንዝኾነ ናይ መልሲ ምሃብ ዘይኮነስ፣ ነቲ ብዛዕባ እዚ ጉዳይ እዚ ዝፈልጥን ክሕተተሉ፣ ሕታተ ዝግበረሉ ኣብኡ ከይድካ ናይ ምሕታት ከዓ ድሕር ንብለሉ ኣይኮነን ዝብል መልሲ እያ ነይራ። نعم، رابطة علماء إريتريا، بدون مسلمين، مش كده؟ أوكي. أنا هذه معلومة جديدة بالمناسبة. أوكي، على كل حال، أوكي، شكرا. ማይክ ገድፋ ኣለኹ ማለት እዩ። ኦኬ፣ እቲኣ ናተይ ከዓ እዚ ዕድል ተጠቂመ ከዓኒ ሕድሪ ጀጋኑ ክብሎ ዝደሊ ማለት እዩ ከም ለበዋ። እንተኻለ መጠን ደባዮ أنا شايفك موجودة في الروم معنا ምሳና ኣለኺ። ሓንቲ ኣድሚን ኣብ ሕድሪ ጀጋኑ ስለ ዝኾንኪ ከዓ ስማዕ ኣለኹ ክኸውን ተስፋ ገብር። ተወዲኣ መስለኒ ብኒው። ጋሻ ክህሉ እንከሎ ብብዝሒ ግዜ ማለት እዩ ምናልባት ናይቲ ፀገም ናይ ቋንቋ ክህሉ ይኽእል እዩ። ካብ ጋሻ ገሊኦም ኣለዉ ክልተ ቋንቋ ዝመልኩ ዕዱማት ክህልዉ እንከለዉ ነቲ ተገዲስካ ነቲ ብዓረብ ዝሰምዕ ዘሎ ከዓ ንዖም ዕድል ናይ ምሃብ ምትርጓም ክልተ ቋንቋ ዕላዋን ዝኾነ ክልተ ቋንቋታት ዓረብን ትግርኛን ስለ ዝኾነ ንዚታት ናይ ምልማድን ናይ ምትርጓምን ናይ ግዜ ኣብ ግምት እንዳኣተኹ ከለኹ እየ ከምኡ ዓይነት ባህርያት ክፍጠር ክከኣል ኣለዎ። ናይቲ ናይ ምስማዕ ኣብ ሓደ ርእይቶ ንክትበፅሕ ማለት እዩ። على كل حال شكرا جزيلا። ከምዚ ዓይነት ተበግሶ ናይ ምትርጓም ክህሉካ ተስፋ ገብር ካብ ሕድሪ ጀጋኑ ማለት እዩ። خلي المايك مين في عادل أحلى مايك لك مايك فري. ريتال كانت عايزة المايك أظن. ريتال سنيتنا دليل خلاص خلصنا خلينا الدبقة قال لي. طيب، دقيقة قبل ما تقفل، لحظة ثواني سنيت. سنيت ده لايك المايك لي. طيب دقيقة بس. أولا شكرا لكل الناس اللي شاركت. أنا برضو راح أقفل الاتصال مع جقنو، مع الإخوة في حدري جقانو. شكرا لهم كثير. وشكرا لسنيت ولكل الناس اللي شاركت. أنت موجودة مش؟ نعم، أنا موجودة في المايك. أيوة، يا جماعة كمان وردة لأستاذتنا أم ريتال، كانت موجودة، كانت تنقل بيننا وبين حدر جقانو، كانت الجسر يعني. شكرا جزيلا. واجبنا أمير. أيوة، عايزة بس قبل ما نقفل، عايزة أعتذر للناس اللي ما قدرنا نترجم لها كلمة الأخ سامسونج، لأنه معانا في الفيسبوك وما بيفهموا التقرينية. أنا أعتذر، المرة الجاية نحاول إنه بقدر الإمكان الترجمة تكون لكل الضيوف، يكون معانا أكثر من مترجم. شكرا للضيوف، سامسونج في غيابه وشيخنا أبو الرشيد. شكرا لك كثير، وأتمنى إنه يوم المعتقل والمعتقلين ذكراهم تكون دائمة، ما تكون محصورة في يوم واحد، مع إنه برضو الذكرى في يوم واحد مهمة جدا جدا لحشد الدعم وتذكير العالم كله، لكن بالتأكيد المعتقلين هم قضيتنا الأولى والبريوريتي لها. شكرا لكم كثير جميعا، وإن شاء الله البث المتواصل مع الغرف الثانية راح يتوقف لهنا، والسلام عليكم. وعليكم السلام ورحمة الله وبركاته. شكرا ريتال. تمام. هلا كل بلا سنيتنا، إذا خلاص خلصنا كلينا سنيتنا. شكرا جزيلا. كمان ورود لسنيتنا أمير. لو في منطقتكم في ورود كثير. وردة لسنيتنا، وردة واحدة، اثنين، ثلاثة. شكرا سنيتنا. هلا ودي لك دائما معاونة مثل كل غرف. أهلا وسهلا دبايوة. كل لك كتير أنا خير أنا، مرحبا بكم، أهلا وسهلا. وأمسيتنا يا جماعة طبعا مخلصين هنا، وإذا كان في أي تقييم أو كمان أي نقاش داخلي في داخل غرفة هلينا من غير لايف، تفضلوا، وموجودين مع بعض، إلا إذا ما استسلمتوا لن نستسلم أبدا نحن. تفضلوا يا جماعة، المايك فري، مايك للحزة. መን ሸላብ፣ ሸላብ ኮለ በበደ ከመለ። ሸላብ፣ أهلا وسهلا، اديني واحد واحد ሸላብ ሀሌካ። ሸላብ። تفضل يا جماعة، المايك فري. كيف حالك يا شلاب؟ እንደ ለክርንካ اسمعنا، ارفع المايك وسمعنا صوتك لحد ما بكرة نتصل عليك. وتاني في مين يا جماعة؟ الآن خلاص، يعني، نحن حنقيم الأمسية أو كمان حننام. فاختاروا. أمير، امسك المايك شوية، ريحنا كده عشان نصلي العشاء. الواحد لو ما شلاب حيجيك بعد شوية، حيسعفك. أنا أصلي العشاء كده وأجيكم راجع. أمير، ما لا تخلي المايك لوحده. أطلع على المايك، واحد يطلع على المايك وعشان الواحد يصلي العشاء ويرجع. أو أي واحد فيكم. أمشي صلي، أنا هحرس لك، ما عندك مشكلة. يا مساء الخير. أهلا، أهلا. شكرا جزيلا. ከመይ ኣምሲኹም? المهم፣ ቀዳምነት መብሩክ ክብለኩም። መጀመርታ መዓልቲ ብሓንሳብ ተሓባቢርና ንሰርሓሉ መዓልቲ እዩ ነይሩ ሎም መዓልቲ። ኢንሻላህ ዕዉት። ኣነ እኮ ዓርቢ ዓርቢ ኣይህሉን እየ ኩሉ ግዜ፣ ግን እከታተል እየ ብደገ ኮይነ። ኢንሻላህ ዕዉት መዓልቲ ኮይኑልኩም ክውዕል ብጣዕሚ ትምኒተይ ወሰን የብሉን ማለት እዩ። ንክልተኦም ንሕድሪ ጀጋኑ ንስኻትኩምን ተን ካልኦት ተሪፈን ዘለዋ እውን ከምኡ ብሓባር ኮይነን ክሰርሓ ምሳና ተፀናቢረን ንምነይ። ባዕድ ልዒሻ እቲ መደብ ክጅምር ይብለካ ኣሎ። መንሽም መንሽም ኣሚር ከዓ ናይ ብሓቂ ፅቡቅ ተርጓሚ ትርጉሙ ምሲኻ ዝሰማዕኮን ክልተ ሰለስተ ምርጓም እኮ ናይ ብሓቂ ኣገዳሲ ተርጓሚ ኢኻ። ስለዚ ንስኻ እውን ካብተን ክልተ ሩም ዝሰርሕኦ ዘለዋ ፍልይ ዝበለ ስራሕ ስለ ዘለካ ኣገዳሲ ስራሕ እዩ። እዚ ከዓ ናይ ምትርጓም ኣማዕብሎ ቀጥታ ከማን ኩሉ ግዜ ቀፃሊ ዓርቢ ዓርቢ ከምኡ መደባት ክሕዙ ከለዉ፣ ኡም ሪታል ከይፊክ? ዓርቢ ዓርቢ ከምኡ ስራሕ ክስራሕ ከሎ ከዓኒ እንተተሓባበርካና ከምኡ ጌርካ ፅቡቅ ነይሩ። ለኣኑ ንስኻ ኣለኻ እንዳተበራረኹም እቲ መንሽሙ ዘሎ ናይ ብሓቂ ፅቡቅ ምሸት እዩ ምስዩ ከምቲ ዝሰምዖ ዝነበርኩ ቅድሚ ቁሩብ። የቐንየልና ልዓንሰባኡ ከዓ። ከይፍ ትግርኛ ዓሪኺ ዶ ኡም ሪታል? ትግርኛ ዓሪኽያ ዶ? ኣለላ ተኩን ዓሪኽያ እታ ትግርኛና ሓንቲ መዓልቲ። طبعا يا حدثنا، شكرا لكم انتم كمان كثير صراحة اليوم. مع كيف كان هنا؟ كان كويس؟ أيوة، أنا كنت بخش هناك بسمع وبجي هنا بسمع، كان صوت واضح شديد، صوت كويس يعني. كويس، الحمد لله. يلا، عموما، تصبحوا على خير. شكرا لكم كثير، شكرا شيخنا العنسباوي، ومع السلامة يا جماعة. Good night. خلاص خلصت؟ يا قلبي، لا، خلاص، طيب. كان تقوليها بالتجرينيا، لأنه في غرفتنا مرة تكلمت تجرينيا. لهجتي كانت حلوة يعني، كان برضو تترجميها بدل تتعب أمير ده يقول كل مرة يطلع يقول يا أخي أنا إذن ሰለስተ ቋንቋ፣ ሰለስተ ኦኬ። ሓድነትና ሓፍተይ፣ የቐንየልና ጽን ኢልኩም ሰሚዕኩምና፣ ወዚ ዕድል ምውሃብኩም ንዓና ብጣዕሚ ይምስግኖ። ለዋም ለይቲ። ብሓቂ። ለዋም ለይቲ። ርኢኺ ኣለኺ ሕጂ እዚኣ መኽሰርክና ነይርክ፣ እዚኣ ጥዕምቲ። ናይ ብሓቂ ጽቡቕ። ኦኬ፣ ኣነስ ቁሩብ ተኣሽሙ ክኾነልኩም ኢለ፣ المرة اللي فاتت قلت لك يا أخي ذكرتيني بنتي لما سنوات. ኣዛቲካ። ኣነስ ቁሩብ ከብርየካ ኢለ እምበር እቲ መደብ እንታይ ከም ዝነበረ ኣይፈለጥኩዎን፣ ዓድል ሓወይ፣ ما عارفة يعني. بس لحد ما تسلي شايفة الناس ما ماسكة المايك. لكن ده موضوع مهم يعني، الناس تكلمت قرابة أكثر من 3، 4 ساعات. لا يمكن الواحد ما يتناقش في الكلام اللي قالوه قبل شوية. يعني جيبوا حاجة يعني، على الأقل قول لهم يا أخي اليوم، أدوا معنوية للناس ذاته عشان يجوكم ضيوف تاني راجعين. ፌሪ ጥራይ ኮንኩም ሂብኩም ተወኩም። ሞራል ከማን ኣድልዮ፣ ንሓቂ ብሞራል እዩ እዚ እንቀሳቐስ ዝሰርሕ። ስለዚ ናይ ሎም ምሸት ጽቡቕ ነይሩ። ንዝመጽእ ከኣኒ ከምኡ ጌርኩም ኣስተምህሮ ንክትቡና ብሰላም ትለሱና። እዚ እውን ሓደ ኣርእስቲ እዩ። እድሪስ ባጎር እንተ መውጁድ፣ እድሪስ ባጎር ኣብዚኣ መጽያ። በዓል እድሪስ ባጎንሲ ጽቡቕ መደርቲ ኢኹም ኖ። እወ ፌሪ ጥራይ ኣይኮነን ዘድሊ፣ ለኣኑ ዓቶም ሞራል ያዕኒ ኣዶም ማዕነዊ ኣዶም ያዕኒ ጉሎም ያኽል እቲ ርእሲ ሒዝኩሞ መጺኹም ነበርኩም። ብዛ ናይ ብሓቂ ከምኡታት ክንለምድ ኣለና። ገምጋም ካብ ሰሰሚዕና ኩሉ ግዜ ስቕ ኢልና ንኸይድ ገምጋም ዝወዓለ ጋሻና እንታይ ተዛሪቡ፣ ኣብዚኣ ከምዚኣ ጽብቕቲ ነይራ፣ ኣብዚኣ ከምዚኣ ከምዚኣ ነይራ፣ ከምዚኣ ተትኸውን ጽቡቕ እኮ። ንመጻኢ ከማን ንሳቶም ሞር ጽቡቕ ሓይሊ ሓይሎም ክመጹ ክእሉ እዮም። እንድሕር ሰሰሚዕና ስቕ ኢልና ላኪን እዚኣ ገምጋም ዘይብላ እዚኣ ጽብቕቲ ኣይኮነትን፣ ጽብቕቲ ኣይኮነትን። ወይ ኣይተረድኦምን ክንብል ኢና ወይ ከኣ እንታይ ኢሉ እስኩት ዓለም ተረዳ ካብ ክልቲአን ሓንቲ እየን። ካብ ክልቲአን ሓንቲ እየን ኢና ክንብል እሞ ኤኒወይ ቴንክ ዩ የቐንየልና። ስኒትና ከኣኒ የቐንየልና ድዮም ኢሎም ከለዉ የቐንየልና ከኣ ንብለካ ካልኣይ። ስለዚ ማይክ ፍሪ ናባኻትኩም ገዛ፣ ንሕና እውን ኣመት ገዛና ክንገብር። ባይ ባይ፣ የቐንየልና።